ሰላም ሰላም፣ ጥዕና ይሃበለይ። እዚ ወዚ ዩቲዩብ ቻነል እዩ። ወዚ ዩቲዩብ ቻነል ላይክ፣ ሼር፣ ሳብስክራይብ ምግባር ኣባላት ቤተሰብ ይኹኑ። እዚ ኩሉ ግዜ ኣብ ሰሙን ሓደ ግዜ ዝቐርብ መደብ ተዘክሮ ገድሊ እዩ። ሎማዓንቲ ሓደ ዕዱም ጋሻ ሒዝናልኩም ቀሪብና ኣለና። እንኳዕ ደሓን መጻእካ። እንኳዕ ደሓን ጸናሕ። እስኪ ሽምካና ዝዓበኻሉ ቦታ መጀመርያ ኣላለየና። እሺ፣ ስመይ ተጋዳላይ ሰሎሞን ይበሃል። ዝተወለድኩሉ ፈለግ ዳዕሮ መቐለ ኮይኑ፣ ፈለግ ዳዕሮ ዝበሃል። ትምህርቲ ዝተማሃርኩሉ ኣዲስ ኣለም ቤት ትምህርቲ ቀዳማይ ብርኪ ቤት ትምህርቲ ተማሂረ እስካብ ሻምናይ ክፍሊ፣ ካብ ሻምናይ ናብ ታሽዓይ ምስ ኣቋሪፀ ትምህርቲ ማለት እዩ። ናብ በረኻ መዓዝ ኣከባቢ ኢኻ ወፂኻ? ናብ በረኻ 2013 ሕዳር 14 ወፂአ። ኦኬ፣ ኩነታት ኣወፃፅኣኻ እንታይ ይመስል ነይሩ? ቀንዲ ክትወፅእ ዝገበረካ ምኽንያት? ኣዎ፣ ቀንዲ ኣነ በዓል ሓዳር እየ፣ ኣቦ ክልተ ቆልዑ እዮም። ኣጋጣሚ በዓልቲ ገዛይ ውቕሮ እዩ ገዛኣ። ውቕሮ እናሃለየት ፀላኢ እናኣተየ እናሃለየ፣ ያው ውቕሮ እናተደደል ዝኾነ ከቢድ እናዓረፈ ስለ ዝነበረ ቆልዑ ሒዛ በረኻ እናወፀት ደው ኢላትለይ፣ ኣብ መቐለ እየ ነይረ። ደው ኢላ በቃ በረኻ እየ እኒኦ ኢላትኒ፣ ናብ ደቀይ ድምፂ ሰሚዐ ማለት ኣነ ወጣት እየ፣ ቆልዑ ሓንጊረ ክኾን ይኽእል በረኻ ክወፅእ ኢለ። እዚ ኣጋጣሚ እዚ ዕለት 14 ንበረኻ ወፅየ ማለት እዩ። ሕዳር 14 ኣብ ሰለ ዓብዪ ዓዲ መእተዊ ሰለ። ቅድሚ ኩነታት ዝነበረ ህይወትካ ከ እንታይ ይመስል? ቅድሚ በረኻ ምውፃእካ፣ ክጋደል እየ ኢልካ ሓሲብካ ኣይትፈልጥን። እዚ ኩነታት እዚ ክፍጠር ኢልካ ሓሲብካ ኣይትፈልጥን እሞ ቅድሚ በረኻ ምውፃእካስ፣ ኩነታት ሓዳርካ፣ ህይወትካ ገለ እንታይ ይመስል ነይሩ? ብጣዕሚ ፅቡቕ እየ ነይረ። ቅድሚ በረኻ ምውፅአይ ጭራሽ ብስሩ ንበረኻ ገድሊ፣ ናይ ገድሊ ህይወት ለ ኣይፈልጥ ነይረ ማለት መሳርያ ዝበሃል ሒዘ ኣይፈልጥ ነይረ። ብዙሕ ከቢድ እዩ ነይሩ ንዓይ ከም ነገር። በቃ እዚ ኩነታት ምስ ተፈጠረና ግን ግድን ኮይኑኒ። ክትወፅእ ከለኻ ክፍሊ ታዕሊም ኣይፀናሕኹን። ተና ሰለስተ መዓልቲ ስልጠና እየ ወሲደ። ምፍታሕ ምግጣም፣ በቃ ምፍታሕ ምግጣም እየ ነይረን። ሰለስተ መዓልቲ እኹል ይኾነ። ኣጋጣሚ ትስልጥን ኣብ መሰልጠኛ ኣብዚ ቦታ ወሪድና ዝሃለና ሰለ ድሮን መፅያ ትበሃል። ካብዚ እናሰልጠና ዝነበርና ኣቋሪፅኻ ናብ በረኻ ምእታይ፣ ናብ ጫካ ምእታይ ነይሩ ሰዓት እሱ። ድሕሪ ሰለስተ መዓልቲ ዕለት 18 ለይቲ መታወቂያ ተዋሂብና፣ ኣጋጣሚ መለለዪ ካርድ ተዋሂብና፣ ና ተጋዳላይ ዝብል ማለት እዩ። ብድሕሪኡ ያው ካብኡ ተንቀሳቒስና ናብ ወርቃምባ ከባቢ ተጓዒዘ ዕለት 24 ውግእ ጀሚረ ማለት እዩ። ኣብ ወርዒ መጀመርያ ኣሽዒቱ ማለት ኣሽዒቱ ፀላኢ መቐለ ኣተየ ነይሩ፣ ነይሩ እዩ፣ ዝተወሰነ ነይሩ እዩ። ብድሕሪኡ ኢና ንሕና ክላሽ ምስ ሓዝና እዩ ድሕሪኡ እዩ። ብድሕረና ዝተረፈ ኢለ እዩ። ስለዚ ክላሽ ሂቦምካ እዮም። እዋ፣ ሒዘ ክላሽ እየ ኣትየ። መጀመርያ ዝተሳተፍካሉ ዓውደ ውግእ ቦታ ኣበይ እዩ? ወርዒ። ወርዒ። ኦኬ፣ መጀመርያ መዓልቲ ጥይት ክትትኩስ ከለኻ ወይ ከዓ ቦታ ሓዝ ተባሂልካ ምስ ፀላኢ ፊት ንፊት ክትጋጠም ከለኻ ዝነበረካ ስምዒት እንታይ ይመስል ነይሩ? ኣዎ፣ ናይ ሽዒቱ እንታይ ነይሩ መስኪ ብጣዕሚ ዝገርም እዩ ነይሩ። ባይዘ ተኣተለና መጀመርያ ኣይንፈልጥ እዩ። ከዚ እንታይ ይበሃል? ኣንቲ ኣጋጣሚ ዝኾነት እንትን ዘጋጥመት ነይራ ሽዒቱ ናይ ተጓንፎ ዘጋጥም ኣነ እንትን ኢላስ ታዲያ ነይራ መስኪ ብጣዕሚ ትገርም። ውግእ ኣይንፈልጥ እዩ። ኣብ መሬት ኣዴኻ እያ ተባሂልና፣ በቃ እዛ ዝሓዝኩዋ መሬት ኣዴኻ ምዃና እየ ዝፈልጥ ነይረ። መጨረሻ ላይ ናኸድና ናኸድና ኣለና። ከቢድ ናይ ናይ ትኮስ ነይሩ እሞ ለጥ እየ ዝብል ነይረ። መሬት ኣዴኻ ተባሂላ፣ እዚ ናይ ናይ ትኮስ ለጥ፣ ናይ ፀላኢ ትኮስ ለጥ። ካብኡ ኣጋጣሚ ዝተወሰኑ ናይ ኣባላት ፍሉይ ሓይሊ ስለ ዝነበሩ፣ እዚ ናይና እዩ፣ ናይናስ ለጥ ኣይትበል ኢሎም። እምባ ናይና ድየ ናይና ብምንታይ ንፈልጦ? ግቡ ለጥ ንብል ኣለና ኢለ ይነግሮ ማለት እዩ። ካብኡ መጨረሻ ላይ ኣጋጣሚ ኣረዲኦምና ሓደ ሓደ ነባራት ፍሉይ ሓይሊ ዝነበሩ ምሳና ዓቕም እዞም እንትን ኣብ መንጎ መንጎ ነይሮም ተወሰኑ። ንኣቲ ኣጋጣሚ እናተዋጋእና እናሃለና ግን ኣጋጣሚ ሱቕ ኣብ ቅድሚትኻ ዝኾነ ሬሳ ተግኒ ነገር ግን ኣነ ብባዕለይ ከዚ ትርድኦ ተለኹ ደሓር ምስ ፈለጥክዎ ኩሉ ነገር ምስ ተረዳእክዎ እታ ድምፂ ግን ኣነ ድየ ዝቐትሎ ነይረ፣ ዝቕድመይ ነይረ ሬሳ መን እዩ እንታይ ኣይገርመኪ፣ በቃ ትኸድ ሬሳ ይፀንሐካ ቅድሚትኻ ወዲቑ ገለ እሞ ዋ ኣሕና እንዲና ንትኩስ ዘለና ግዜ ኣኻ ሞራል ነይርና ሽዑ ብጣዕሚ ስምዒት ነይሩ ሽዑ ዝገርም ማለት እዩ። ካብ ድሕሪኡ ማለት ከቢድ ዝበሃል ዝነበረ ውግእ ነይሩ። ናይ መጀመርያ ውግእ ክትሳተፍ ከለኻ፣ ምስ ብጾትካ ከምዚ ተሪርካ ክትዋጋእ ከለኻ ዝተሰውኡ ብጾት ነይሮም ዶ? መጀመርያ መዓልቲ ዓውደ፣ ኣብዛ ናይ መጀመርያ መዓልቲ ዝተሳተፍካሉ ዓውደ ውግእ ሲ፣ መስዋእቲ ኣጋጢሙ ነይሩ ዶ? እዎ፣ ብጣዕሚ ነይሩ። ኣነ ዝሓዝን ብጣዕሚ ሓደ ብጻይ ነይራ ሽዑ በቃ ብጣዕሚ ከቢድ ወዲ ሰፈር እዩ ነይሩ፣ ወዲ መቐለ እዩ። ያው ወዲ ማይ ደገነ ሹፌር እዩ ነይሩ፣ ናይ ዓበይቲ መኪና ሹፌር እዩ ነይሩ። ኣጋጣሚ ላብ ኣሃዱ ልምድብ ነበረ፣ ዝኾነ ሓጎስ ዝበሃል ትፈልጦ ነይሩ። ማለት እዚ ሹፌር እዩ። ማለት ምሳና ክዋጋእ ዘይኽእለሉ መንገዲ እሱስ ይኽእል እስቲ ናይ ሹፌር ተትህልዮ ግዛ ኢለዮ፣ ንዓ ቦቲ እኒኣ ትሕዘና ለግዜው ግዛ ኢልዎ፣ ኖ፣ ኖ፣ ካባኹም ኣይፍለይ ኢሉ። ናይ መጀመርያ ስውእ እዩ። ኣነ ብዓይነይ ዝረኣኹሉ ስውእ፣ ብዓይነይ ዝቐበርኩሉ ስውእ እሱ ብጣዕሚ ማለት በቃ ናይ ሞራል ለየለ ሞራል ተሰምዐና ሞራል ኣሽዑ ነይሩ ማለት እዩ። ካብ 2013 ዓመተ ምህረት ጀሚርካ ኢኻ ናብ ውግእ ወፂኻ እሞ ብጣዕሚ ብዙሓት ዓውደ ውግኣት ከም ዝተሳተፍካ እዩ ዘረድእ እና ብጣዕሚ ከበድቲ ካብ ትብሎም ዝተሳተፍካሎም ናይ ዓውደ ውግእ ቦታታት በቃ ብጣዕሚ ፈተንቲ ትብሎም ቦታታት ኣበይ ኣበይ እዮም? እወ፣ ኣብ ወርዒ ነበረ ታሕሳስ ዕለት 25፣ 26፣ 25 ጭራሽ ወርዒ ብጣዕሚ ከቢድ ዝበሃል ነበረ። ናበይ ንኸድ ኣለና ዘይንፈልጠሉ ሰዓት ነርና፣ ወይ ሓደሽቲ ምስ ምዃንና ኣቅጣጫ ኣይንፈልጢ፣ ሓደሽቲ ምንም ቦታ ኣይንፈልጢ። ከቢድ ዝበሃል ፈታኒ ዝበሃል ኣብ ንመጀመርያ ህይወተይ ማለት እዩ። ድሕሪኡ እናለመድካዮ ስለ ትኸድ ምንም ማለት ኣይኮነን፣ ምንም ኣይመስለካይ ድሕሪኡ ነበረ ማለት እዩ። ተኸባድ ትበሃል ወሳኒ ትበሃል ግን ዕለት 24 ተዋጊእና ልክ ኖርማል ነይሩ። ዕለት 25 ግን ናይ ብጣዕሚ ዝፈተነኒ ውግእ እዩ ነይሩ። ናበይ ኣቅጣጫ ንኸድ ንእሽተይ ውቃዕ ነይራትና ኣጋጣሚ እዚኣ ፍልጣር ነይረን ንእሽተይ ናበይ ኣቅጣጫ ኣይፈልጥን። ኣጋጣሚ ኣርባዕተ ሰብ ብሓደ ንጋነ ሱቕ ተግና ኣብ መንገዲ ናበይ ንኸድ ኣለና ግን ጸላኢ ድዩ እኒኦ ቦታ ብቕድሚትና በይ ኣይንፈልጦ ንኸድ ስኢና ነርና። በይ ነይሮም ናይና ንብል ሬድዮ እናሓዘ ተግኒኻ በቃ እዚ ሓላፊ እዩ ኢልካ ከድካ። ሓላፊ እንታይ እዩ ኣይትፈልጥን። እዚ ሓላፊ እዩ ድኾን ትብል፣ እቲ ሓላፊ ከምዚ ኣይርደአና ነይሩ። ካብኡ ብቦጠለኒ እዩ ዝፍለጥ ነይረ ሽዑ። ድሕሪ ኣነ ንመፅአ ናብ መቐለ ተወቂዐ ስለ ዝነበርኩ ንእሽተይ ሕክምና ለይ ነበረ። ልክዕ ሕክምና ዕለት 25 ተበታቲና ወፂኡ ስለ ዝነበረ እዚ ሕክምና ዝነበረና ቦታ ዝረኣናዮ መጀመርያ ኣይነበረ። መቐለ መፅአ መህተይ ዝበሃሉ ናብ መቐለ ከምዚ ረመፅ ዝበሃሉ ነበሩ። መህተይ መሬትን ህዝቢ ትግራይን ምድሓን ዝብል ነይሩ። ምስኦም ተደራጅየ ይሰርሕ ነይረ። ኣብዚ ወረቀት ምብታን ኣብ ዝኾነ ልኡኽ ብጣዕሚ ኣስተዋፅኦ ነይሩ። ምስኦም ይሰርሕ ብጣዕሚ ነመስግኖም። ዓበይቲ ሰባት እዮም፣ ደፋራት እዮም ነይሮም። ኣብ ሰሜን እዝ ክትእሰር ከለኻ፣ ሓደ ክትእሰር ከለኻ ካበይ እዮም ወሲዶምኻ? ምንታይ ከፊልካ ነርካ? ከመይ ገይሮም ወሲዶምኻ? ብመኪና ፅዒኖም ድዮም? ዝኾነ ዘጋጠመካ ነገራት ኣሎ ዶ? ኣብቲ ከባቢ ዝነበረ ማሕበረሰብ ከ እንታይ ይብል ነይሩ? እወ፣ ኣሽዒቱ ትወስድ እንተለዉ ብጣዕሚ ሱኻ ዝገርም እዩ ነይሩ። ኣወሳስዳ ለዛም ማለት ኣነ ምስኦም ኣብዚ ውግያ ስለ ዝነበርኩ ንዕቐት ነይሩኒ እዩ፣ ባይዘው ድፍረት ነይሩኒ እዩ። እስካ ከም እተሓዘ ኢለ ስለ ዘይግምት ነበርኩ። ካብኡ ግን ትሕዝ እንተለዉ ሰለስተ ፓትሮል እየን መፅአና እየን ንምሓዝ። ብጣዕሚ ኣነ ዝኾነ ኩርዓት ነገር ዝስምዐካ ነገር ነይሩ። ደረተይ ነፊሐ እግዚኣብሔር ከይደ እስካብ ምስኦም ድዩ እስካብ ዝበሃል ዝዓይነቱ ማለት እዩ። ማለት ሰለስተ ፓትሮል መፅአን ተመራሪሐን እዮ። ኣብዛ ቅድሚት ፓትሮል ነበረት ግን ዝነገሩኒ ሰባት ደሓር ነገሩኒ ዝኾነ ነፀላ ዝተኸደነ ነይሩ እዩ። ካብኡ ብዙሓት ናብ ጀምዓ ከፍ ኢልና እናሃለና ምሳይ ዝሰርሑ ይኾኑ ደቂ በቃ ቅድሚ ኸዚ ዝፈልጦም ነበርኩ ጀምዓ ምስኦም እየ ከፍ ኢለ ነይረ። ናይ ኩልና መታወቂያ እዮም ወሲዶሞ መጀመርያ። ካብኡ እንታይ ነይራትኒ መሲልኪ ሓንቲ ወረቀት ኣብ ጅባይ ዝነበረት ኣብ ዝኾነ እዛ ከፍ ኢለያ ነበርኩ ወንበር ኣቐሚጠያ ዝቐጠ ኣቢለያ ግን ስናይፐር ሒዞም ብዝኸየዮም ናይ ዝሙሉእ ሰፈር 14 ብሙሉእ ማለት ካብዛ ቡና ሒዘያ እየ እኒኦ መታወቂያ ሆነ ከይዱ እዚ ሓደ ሒዝዎ እዚ መታወቂያ ከይዱ ላበይ ከይዱ ላዛ ቅድሚት ለላ ፓትሮል ኣርእይዎም እዚ መታወቂያ ካብኡ ተፈልያ መፅያ ንኩሉ ነናባዕሉ ሂቡ እዚኣ እዛ ናዩ ሒዝዋ እዚኣ ናይ መን ኢሉ ናዩ ይወስደኒ ማለት እዩ። ወሲድኒ ደይበ ናብ ፓትሮል ደይበ ብሬን እኒኦ ድሽቃ እኒኦ ኣብዚ ፓትሮል ተፀመደ ማለት እዩ። በይነይ ይመስለኒ ማለት ኩሉ ህዝቢ ንውሰድ ይመስል ነይሩ እምበይ በይነይ ኢለ ገመትክዎ ነይረ። ካብ ኣጋጣሚ ይኸድ እዛ ወረቀት ግን ዝኾነ ዘዳ ቡና ባዕላ እዛ ቆልዓ ዝኾነ እንቅስቃሴ ኣብዛ ገዛ የካይድ ነይረ ስለ ዝኾንኩ ዝኾነ ጀምዓ ወረቃቅቲ ተካፍል ተለኹ ኣብዚ ገዛ ኢና ንጋነ ነይራ። እዛ ወረቀት ኣልዒላ ግን ኣቕሚጣታ እያ። ካብኡ ኣትየ ማለት ለሎ ሲም ተይቀረ ኣብ ጅባ ነይራትኒ እዛ ሲም ለ ወሲዶማ እዮም። ሞባይል ማንጃ ፍቃድ ግዛ ኩሉ ንብረተይ ወሲዶም ምንም ካሊእ እንትን ኣይነበረ። ካብኡ ድሕሪኡ ዝተኣሰሩ ሰባት ነይሮም እዮም ግን ኣይትጋነይ ኣይትረኣኣይ ኣብ ሰሜን ለይቲ ይትኮስ ነይሩ። ካብኡ ኣነ ሰብ ይቐትል ኣለዉ ዝብል ግምት እየ ነይሩኒ ማለት እዩ። ለይቲ ለይቲ ሰዓት ይትኮስ ነይሩ። ለይቲ 9 ሰዓት ግዛ ይወፅእ ነይረ እየ በትሪ ክግረፍ ማለት እዩ። ኣብዚ ሰዓት እዚ ግን ተኹሲ ነይሩ። ተስፋ እንታይ ነይሩኒ? ዋይ መፅኦም እዮም ማለት ኣብዚ ህዝብና ለ ማለት እንድሕር ነይርኩም ኮይንኩም ትፈልጥዎ ትኽእሉ ኢኹም። ብሓደ ገፅ ተስፋ ዝቆርፅ ነይሩ እዩ፣ ብሓደ ገፅ ተስፋ ኣነ 100 ብ100 እየ ነይረ ማለት ሃም ለሎ ማእሙና እዩ ማለት ኣሸነፍቲ ኢና ዋላ ብዙ ትድፋእ ብዙ ትደፍእ ኢኻ ግን ኣሸነፍቲ ኢና ዝብል እምነት ነይሩኒ። ኸዚ መፅኦም ዝብል ግምት ነይሩኒ። በቃ ፀሎተይ እሱ እዩ ነይሩ ዋና መፅኦም ኸዚ ኣድሕኑና ግዛዕ ኢለ ነይረ ማለት እዩ። ካብ መጨረሻ ላይ ግን ዝኾነ ቆልዓ እንታይ ነይሩ ምስኪን ንእሽተይ ቆልዓ እዩ ትሕቲ ዕድመ ይኹን ኣብዚ እስር ቤት ውሽጢ ሰሜን እዝ ማለት እዩ። እንታይ ይብል መስኪን ብትግርኛ ኢና ንናገሮም ነይሩ። ሌባ እየ ኢልዎም ባዕሉ። በቃ መማረፂ ስኢኑ ዝብል እምነት ነይሩ። ከምዚ ኣነ ዝተዋዕኹ ኸዚ ንምእማን ብጣዕሚ ረቂቕ ማለት እዩ። ሌባ እየ ኢሉ ይናገሮ እሞ ካብኡ ዝኾነ ፀሓፎ ኢሎም ዝስል ዝናገሮ ኣሎ። ልኡ ብቻ ኣብዚኣ ግን ዝኾነ ደሙ እዩ ከምዚ ሓዊጡ ተወቂዑ እዩ እዚ ንእሽተይ ቆልዓ እዩ። ካብኡ ዝበሎ ፅሒፈ እየ ትግርኛ ካብኡ ኣናገርዮ ኣነ ንባዕለይ ሽዑ እንታይ ኢለ ምስኪ ሓደራኻ ንካሊእ ሰብ ከይትመላላእ በይንኻ ነብስኻ መውፅእ እዩ ማለት ዝበሎስ ሌባ ይኾን እዩ ኣነ ከምዚ ዝተረዳእኹ ማለት እዩ። ካብኡ ትርጉምካ ንገረና ኢሉ። እሺ ካብኡ እኔ በጣም በጣም አጭበርባሪ ሌባ ነኝ። ስምንት ሞባይል፣ አጃክስ ሞባይል ሰርቄያለሁ። ሁለት ተች ሞባይል፣ 2000 ብር ሰርቄያለሁ ምናምን ኢሉ በቃ ነብሱ መውፅእ እዩ ተናጊሩ ነይሩ እምበር ዝመስለኒ ኣነ ኣብኡ በቃ በቃ ትሕቲ 18፣ 14 ወይ 15 እዩ ተኾነ፣ ካብኡ ብላዕሊ ምንም ኣይኮነን። ካብኡ በቃ ከምኡ ኢሉ ምስ ተናገረ በቃ ኣነ ለ ነጊረሉ፣ ተርጉምካ ንገረና ኢሉ ነገር በቃ ረእዮ እዚ ስለ ዝኣመነ ኣይወቕዓናዮ። ንስኻ እመን ኢሉ። እንታይ ኢኻ፣ እንታይ ኢኻ እመን? ኣነ ሹፌር እየ ሰሪሐ ነይረ። እንታይ ኢኻ ትሰርሕ ነይርካ? ታክሲ ይሰርሕ ነይረ። እና ሹፌር ምዃኑ እየ ዝፈልጥ። መንጃ ፍቓድ ምሳኻ እኒኦ ሹፌር እየ ምስ በልክዎ፣ ኣይ እዚ ኣይሰምዐካን እየ። ምስ ደብረፅዮን ኢኻ ነይርካ ወይ ናብ ደብረፅዮን ተለኣኣኺ ኢኻ ግዛዕ ኢሎም ብጣዕሚ ሃርድ ዝኾነ እንትን ገይርና ማለት እዩ። ኣብ ምንታይ እዮም ዝኣስሩኻ ነይሮም? ኣብ ምንታይ ትድቅስ ነይርካ? ካብኡ ለይቲ ኣውፂኦም ኣብዛ ሰሜን እዚ ኮሌጅ እንዲ፣ እዚ ኮሌጅ ዝና መከላከልያ ማለት እዩ። ኣብዚ ቀትሪ ኣብዚ ኮብልስቶን እዩ፣ ምስ ፀሓይ ኢኻ። ምንም ዝኣትየካ ፅላል ለይቲ ኣቲ ገለ ኣብዛ ኮብልስቶን ኢኻ ትቕመጥ፣ ዋርድያ ብቻ ፅላል እኒኦ። ኣሲሮምካ ግዛዕ ድዮም ሲልካ ኢኻ? ምንም በቃ ዓቕሚ የብለያ። በቃ እዚ ኣይሰርሕ ኢደይ ገለ። ካብኡ ኣብ ዝወዓሉ ብቻ ዋርድያ ጥራሕ ፅላል እኒኦ እምበይ ፅላል የብልኻይ። ካብኡ ዝኾነ ኣዳራሽ ነገር እኒኣ ኣብ ውሽጢ ኣትዩኒ። ለዛ ኣብኡ እንታይ ነይሩ መሲልኪ፣ የንብርክክ ኣተኳኮስ ምናምን ዝና ትምህርቲ ቤት ዝተምሃርዎ የመትረየስ ኣተኳኮስ ግዛዕ ዝብል ነይሩ ወረቓቕቲ ኣብኡ በቃ ደቂሰ እናረኣኹ ነይረ ኣብ ውሽጢ። ካብኡ ለይቲ ካብኡ ኣውፂኦም እዮም። ናብ ድሕሪት እኒኦ ዝኾነ ጫካ ነገር እኒኦ ኣብኡ ኢኻ ትግረፍ። ካብኡ የምፅኻዮም ትገርፉኻ ተደው ጭራሽ ኣብዚ ቅድሚት ኣይገርፉኻን። ናብዚ ጫካ ንኣትኻ ናብዚ ጉድጓድ የእትዩኻ የውፅኻ። ከዚ ትሞት ከዚ ተብል እናተባህልካ ኣብኡ ማለት እዩ። ምግቢ ግዛዕ ገለ የለን። አዎ፣ የኛ ስንት ሰው፣ የኛ ስንት ሰው ገደልክ ምናምን እዩ በቃ ነይሩ። እዚ እዩ ነይሩ ኣብዚ እስር ቤት። በቃ ጉድጓድ እኒኦ፣ ዝኾነ መቃብር ነገር ይመስል፣ ናብኡ የእትዩኻ የውፅኻ ግዛዕ ነይሮም። እስካብ ምንጋር ዝኣብየኒ፣ እስካብ ፍንተት ሰዓት ነይሩ፣ ተፈንተሉ ዝነበርኩ ሰዓት ግዛዕ ነይሩ። ካብ መጨረሻ ግን እንታይ ኢልኒ፣ ዝኾነ ማለት ካብ ኩሎም ለይትፈርደሎም ነገር ናይ ሓቂ ዝኾነ ኮማንዶ እዮም ነይሮም። እዞም ከምዚ ተወቂዕካ ተለዉ ጡንቻኦም እናርአዩ ገለ እዮም ዝወቕዑካ ነይሮም። ካብኡ ሓደ ዋርድያ ስናይፐር ሒዙ ንሓለየኒ፣ ማንም ሰብ ክጋነ ኣይፍቐድ እዩ። ካብኡስ ምግቢ ኣይበላዕኹን። ምን ልተባበርህ ወንድሜ፣ ትንሽ እንጀራ አለች ወይም ውሃ ላምጣልህ ምናምን። የምትተባበረን ከሆንክ ስልክ አስደውለን ይብሎ። ወዴት ነው የምትደውለው ወንድሜ ጋር ይብሎ። ፈጠን ብለህ ነው የምታወራው ኢሉ፣ ኣሕቢ ኣቢሉ የቐብለኒ እዛ። ካብ ኣነ ደዊለ፣ ናብ ሓወይ ደዊለ፣ ኣጋጣሚ ሽዕቱ ምንም ይፈልጥ እዩ ሓወይ። ምንም ተናገርክዎ ቃል የብለይ። ዝኾነ ነገር ግን ይብፃሕ ማለት ምሳይ ዝርከቡ ዝነበሮም ሰባት ለስ ይፈልጥ ስለ ዝነበረ ሓወይ ማለት በዓል ሃፍቲ እዩ ነይሩ። ካብ ሎሚ ሰብ ዋጋዕክዎ ወዲያው ኣብዚ ላዕሊ ትተሓዝ ተለኹ ምሳይ ዝሰርሑ 20 ሰባት ኣነ ዝመርሖም ነይሮም እዮም ኣብ መቐለ ማለት እዩ። ኣነ ልክዕ ምስ ተኣሰርኩ እሶም 20 በረኻ ወፂኦም እዮም። እቲ ስልኪ ለዝደወለኒ በቃ ላገረፈኒ ነይሩ እዩ ርእየ። ስለ ዝተተሓባበረኒ ግን በቃ ኣነ ኣቕሊለ ነገራት በቃ ግጥዑ ኢለ ስለ ዝደወልኩ ማለት እዩ። ካብኡ እዞም ምሳይ እዞም ዝፈልጡኒ ግን ናብ ቤተሰብ ድዩ ገለ ድዩ በቃ ብምሉእ ሰፈር ደንጊፁ ስለ ዝነበረ ኩሉ ነገር ተነጊሩ እዩ። ማለት ሰራዊት ሃም ነበርኩ ዝፈልጥ ሰብ ለኒ እዩ ብበዝሒ። መጨረሻ ላይ በቃ ለወንድምህ በደንብ አድርጌ አስረዳዋለሁ ኢሉ። ስወጣ አሁን ወጣዋለሁና አስረዳዋለሁ ኢሉ። ካብኡ ላዕሊ ደንጊፀ ነይረ እየ ሽዕቱ። ካሊእ ሰብ ደምፅኡ ለለ ሓወይ ግዛዕ ኢለ ሓሲበዮ። ግን ደገ ወፂኡ እንታይ ኢልዎ መስለካ፣ ምሟቱ ኣይቀረዮ ሓውካ። ግን ተተኻኢሉ ለለ ቤተሰብ ኣኪብካ ዓበይቲ ኣብዛ ግቢ በሪ ጠጠው ኢልካ በቃ ንክትናገር ግበር ግዛዕ ኢልዎ። ክንደይ ተለሚኑ ኣጋጣሚ ብራዘር ነጋዴ፣ ለስኒ ዝበሃል ሳዕሪ ገለገለ ናብ ፅርግያ ምንፃፍ ግዛዕ ኣብኡ ዝሰርሕ ስለ ዝነበረ ምስ መከላከልያ ቅድሚ ከዚ ብሰላም ግዜ እንትን ይኣስር ነይሩ። ናይ ልምዓት ገለገለ ስለ ዝሰርሕ ነበረ ኣብኡ ዝፈልጦ ነይሩ። ኣጋጣሚ መከላከልያ ምስኡ ይፋለጡ መሲልኒ ልኡለ ሒዞም ቤተሰብ ሒዞም መፂኦም ደገ ኣፍ ካብኡ ባናና ገለ መፂኒ ኖርማል እስር ቤት እዩ እኒኦ ግዛዕ ኢለ ኣብኡ ንእሽተይ ሃም ዝመፁስ ተረዲአ ማለት እዩ። ካብኡ ሞታ ለቃ እዩ ነይሩ ዝሒዝዎ ነበረ ናይ ከስ ብላዕ እዩ። አልበላም ኢለ። የኔ አይደለም እኮ እናትህ አብዳለች፣ ራሷ ጅንታ ወልዳ አብዳለች እና ሱቅ መፂኣ እያ ማለት እዩ። ኣጋጣሚ በቃ እዛ ጉዳይ ብኣ ተወዲኣ ኣነ ኣይፈልጣን። 45,000 ከም ተኸፈለ ግን ፈልጥ ተውፅኡኒ እንተለዉ ግን ክልተ እዮም ሒዞም ወፂኦም ካብዞም ኮማንዶ ኣብ መኪና ውሽጢ ሓቢኦም እዮም ኣውፂኦም። ኣይረኣየኒ ግቢ ትወፅእ ተለኹ ግዛዕ ዋርድያ ኣይረኣኹ ሃመይ ኢለ ከም ዝወፃእኹ ኣይፈልጥን። ካብኡ ኣብዛ ኣሪድ ከባቢ ምስ በፃሕና ኣቕኒዖምኒ ቀኒዐ ከፍ ኢለ እናወረድኩ እናሃለኹ ካብኡ ኣብዚ ኣውርደኒ ኢለ። ኧረ ልሂድ ምናምን ኢለስ ወይ ወዴት ትሄድ ወንድም ያው ሁሉ ብር ከፍሎ ምናምን ኢለኒ። ተረዲአ ካብኡ ወሪደ መፂኡ ብራዘር ላብ ኢዱ ኢና ንረክቦ። ካብኡ ዝቐረየ ነይሩ ለመሲኒ ላዩ ኣነ ናብኡ ቅርሾም ናብኡ ተፈላለና ማለት እዩ። ኦኬ፣ ካብኡ ድሕሪ ሽዕትኡ ወዲያውኑ ኢኻ በረኻ ተመሊስካ? ወፅየ ድሕሪኡ ናብዞም ነስርሑ ዝነበሩ ሰባት ብጣዕሚ ሃርድ እዩ ነይሩ። ማለት ኣነ ክኣምን ዝኽእለሉ መንገዲ እዮም። ማለት እዞም ኣነ ዝመርሖም ነበርኩ ወፂኦም እዮም የለውን። ዝንቀሳቐሰሉ መንገዲ የብለይ ኣነ። እዞም ዝእዝዙ ዝነበሩ ማለት ናይ ቀደም ተጋደልቲ፣ ነባራት ተጋደልቲ እዮም። ዓበይቲ እዮም ብጣዕሚ፣ ግን ዓቕሚ እኒኦም ሰብ ሃፍቲ እዮም። እሶም እዮም ብገንዘቦም ኩሉ ነገር ላይ ነንቀሳቐስ ዝነበሩ ንሳቶም እዮም። መጨረሻ ላይ ናብኦም ይኸድ ኣነ። መፂኦም ሪኦም በል ዕረፍቲ የድልየካ እዩ። ኣነ ክወፅእ እየ በረኻይ ኣብዚ ከይነግንየካ ኢሎም እዮም። እና በረኻይ ክወፅእ ኢለ ብኻኒ ከዛ ሃምዚ ኢልካ በረኻ ካልኣይ ጉድኣት እዩ ኢሎም ዕረፍቲ ውሰድ ኢሎም። ምስ ቤተሰብ ኣይፍቀድ እዩ ነይሩ። መፅአ እናሃለኹ ካብ በረኻ ኣብዚ ምስ ቤተሰብካ ምግናይ ኣይፍቀድ እዩ። ስራሕ ኢኻ ስራሕ ተባሂለ ናብ ደቀይ ከይደ ኣጋጣሚ ዕረፍቲ ንክወስደሉ መንገዲ ማለት እዩ። ዕረፍቲ ወሲደ ድሕሪኡ ተመሊሰ ናብዚኦም መፅአ። ፊት ለፊት ቃልሲ እዩ ዘድሊ ኢሎም ምስኦም ተመሊሰ ኣብዚ ምስኦም ምግፋጥ እዩ። ያው እዩ ኣብቲ ከይድካ ክላሽ ሒዝካ ምትኳስ ኣብዚ ኮይንካ ምቅላስ ያው እዩ ኢሎምኒ። ኣብዚ ተቃሊሰ ድሕሪኡ እዩ ድሕሪ ካብኡ ሰነ 21 ናብዚ ተኣተለዉ ኩሉ ነገር ዘብዚ ዝስራሕ ሰሪሐ። ከም ብሓድሽ እንደገና። ከም ብሓድሽ ኣቕሓ ኣለኹ ማለት ኣብዚ ነባር ዓቕሚ ግዛዕ ትበሃል ተሎ ኣብዛ ሰዓት እሳ ምስዚኦም ተነጋጊረ ኣብ ከተማ ኣይሰርሕ ድሕሪ ከዚ። ምኽንያቱ ብዙሕ ደብዳቤታት ዝቕበልክዎ ነገር እኒአ። ኣነ ኣብዚ ዝስራሕ ነበረ ስራሕቲ ምስ መደብር ተተሓሓዘ ብዙሕ ስራሕ ሰሪሕና ኢና። ማለት ዓገብ በሉና ንብረታት ዝወፅእ ነበረ ናብ ካሊእ ዓዲ ፊት ለፊት ተጋፊጥና ኢና ምስ ንዓልና ህዝቢ ይኹን ምስ ፀላኢ ይኹን። መጨረሻ ላይ ኣብዚ ኣይሰርሕ ኣነ በረኻ እየ ዝሕሸኒ ኢለ በረኻ ይወፅእ። መጀመርያ ዝተሳተፍካሉ ዓውደ ውግእ ወርዒ እዩ ኢልካኒ። ብጣዕሚ ፈታኒ ምንባሩ ምስቲ መጀመርያ ዝተሳተፍካሉ ውግእ ምዃኑ እውን በቃ ናበይ ይኸይድ ገለገለ ኣዋጊዕኻና። ካብኡ ቀፂሉ ዝተሳተፍካሉ ዓውደ ውግእ ኸ? እዚ ናይ መጀመርያ ምስቲ መጀመርያኻ ምዃኑ ብዝተፈላለየ ምኽንያት ክትደናገፅ ኢኻ፣ ድምፅታት ኣሎ ገለ ዘይትፈልጦ ነገራት እዩ እኒአ። ኣብ ካልኣይ ዓውደ ውግእ ኣበይ ኢኻ ተሳቲፍካ? ካልኣይ ዓውደ ውግእ ድሕሪኡ ካብ ወርዒ መፅአ ኣብዚ ነይረ እየ። ድሕሪኡ ንኸለና ማለት እዩ። ድሕሪኡ ከድና ናብ ላሊበላ ብጋሸና ጌርና ላሊበላ ኣቲና። ላሊበላ ማይ ማርያም ትበሃል ፍሉይ ወረዳ ማይ ማርያም ድያ ገለ ትበሃል ኣብኡ ውግእ ነይራ። ኣብቲ ቅልል ዝበለ እዩ። እዋ ንኡ ጉዕዞ እዛ መጀመርያ ጉዕዞ ማለት እዩ። ቅልል ዝበለ እዩ። ኣነ ባየ ንመጀመርቱ ተኮይኑ ቅልል ዝበለ ውግእ ነይሩ። ማይ ማርያም ትበሃል ያው ስውእ ነይሩና እዩ። ሓደ ንመጀመርያ ግዜ ዝውእ ዘካርያስ ዝበሃል መራሒ ነይሩ። ብጣዕሚ ነድንቆ ንፈትዮ ኣውና እዩ። ሓደ ስውእ ነይሩ ኣጋጣሚ ብጣዕሚ ዝገርም ታሪክ ግን ተሰሪሑ እዩ። ማለት ህንዲ ህንዲ ዝኾኑ ይኹኑ ብጣዕሚ ታሪክ ሰሪሕና እዩ ሽዑ ዳ። ብድሕሪኡ ቀፂልና ኩል መስክ ከባቢ ሙጃ ዝበሃል ዓድታት ሙጃ ዝበሃል ተዋግእ ውግእ ተሳቲፍና ኢና። ዓፋር መጋሊ እትበሃል ከተማ ተቆፃፀረትና ባዕልና። እዚኦም እዞም ፈተንቲ ዝበሃሉ ብጣዕሚ። ዝተሳተፍካሎም ዓውደ ውግኣት እዮም። ካብ ወርዒ ድሕሪ ወርዒ፣ እዋ። ድሕሪ ሰነ 21 ኢኻ እዋ፣ ናብዚ ውግእ ተሳቲፍና። እዋ። ኦኬ፣ ፅቡቕ። ንክልል ኣምሓራ ክትግስግሱ ከለኹም ምስቲ ማሕበረሰብ ዝነበረኩም ርክብ እንታይ ይመስል ነይሩ? መጀመርያ ካብዚ በቃ ብሱር ካብ ትግራይ ናብ ደፋእና ናብኡ ተኣተለና ዝኾነ ስምዒት ነይርና እዩ ማለት ብኣብዝሓ ግን ማለት መራሕትና ብጣዕሚ ራእሰናት እዮም። ካሊእ ጉዳይ ሓዲግ ከዓ ኣነ ዝኾነ ካሊእ ስምዒት ለዋለ ክህሉ ይኽእል እዩ፣ ግን ብጣዕሚ ኣነ ዘድንቖም ነገር እኒኦ እዩ። ማለት መእመኒ ሓሳብ እኒኦም። ከምኡ ንኻተለው እዚኦም እንታይ ንወቕዕና እዩ። እዚኦም ግፍዒ እዚ ናይና ተካይድናሎም ከምዚ ንስኻ ንወፃኻዮ ተመሊሶም ንሶም ወፂኦም ንኣና በቃ ከሸንፉና እዮም። ምስ ብዙሕ ኣይንኽእል እዩ። ከዚ ዘለና ኣማራፂ ምስዚ ፊት ለፊት ዝዋግአና ብቻ እዩ። ምስ በለና በቃ ናብ ምርዳእ ዝተረደአና ለን እናተረዳዳእና ብዓለማት ሓደ ዝተረድኦ እኒኦ ገለ ገለ ተረዳዲእና መንገዲ ምስ ዝለለ ህዝቢ ዝገርም ፍቕሪ ነርና። ባይዘ ኣነ ኣብ ዝነበርናዮ ሰዓት ማለት ሓደ ሓደ ነገር ኣይሰኣን እዩ፣ ግን ባዕልና ንባዕልና እናተኣራረምና እናተስተኻኸለሉ መንገዲ እዩ። ስለዚ ኣመራርሓ ለይኣትየሉ መንገዲ ባዕልና መረዳዳእ ዝፈታሕናሉ መንገዲ እዩ። ካሊእ ይቕረ ኣብ ዝኾነ ሰርቧል ትበሃል ዓዲ እንታይ ነይሩ መሲልኪ? ኣብ ሰሜን ወሎ ዝበሃል ላሊበላ ኣከባቢ ማለት እዩ። ኣናእሽቱ ቆልዑ ነይሮም እንታይ ኢሎምና መሲልኪ? ጋሸ ጁንታ፣ ጋሸ ጁንታ ኢሎም፣ ዳቦ ስጡን ኢሎም። ካብኡ በቃ ኖርማል ንረዳዳእ ነርና። ምኽንያቱ ኣብ ገዝኦም ኢና ንሰርሕ ነርና ምግቢ። ኣብ ናይ ገባር ገዛ ኢና ንሰርሕ ነርና። ብልገርም ትሕብር ነይሩ። ምሳና ንምገቡ ብዙሓት ማለት ዋላ ኣይንፅናሕ ብዙሕ ኣብ ዝነበርናሉ ብሓደ ንምገበሉ መንገዲ ነይሩ እዩ። ማለት ብገንዘብና ማለት ሕዚ ጠለ በጊዕ ርካሽ ነይሩ። እንቋቑሖ 2 ቅርሺ እኮ እዩ ነይሩ። ዝገርመኪ ነገር ባዕሎም ቀቂሎም እዮም ዝብሉኻ። ሒሳብ ስንት ነው የሚሆነው? ባዕሎም እኮ እዮም ሒሳብ እንደ ኮይኑ ኢልካቶም ስንት ነው የሚሆነው፣ ስንት እንመልስልህ ምናምን ኢልካ ነይሮም። ናይ ገዛእና ኢና ንጥቀም ነርና። ዝኾነት ሸምሻ ትበሃል ነይራ፣ በዓልቲ ድኳን ነይራ ሓንቲ። ኣብዚ ሻምሻ ሙሚና እያ ትበሃል እዛ ቆልዓ፣ ሙስሊም እያ። ዝገርም ፍቕሪ ዘለዎ። ኣንሕና ካብዛ ቦታ እሳ ትንቀሳቐስ ዘለና በኺያ እያ ባይዘ። ናበይ ኢኹም ትኸዱ እስካብ ትብል ሰዓት ነይራ። ካብኡ ግን ሞዴስ ትህብ ነይራ ለዘና ጓላት፣ ብጣዕሚ ዝገርመካ ነገር። ለዘን ናይና ጓላት ሞዴስ ትህብ ነይራ። ዝገርም ፍቕሪ ነይርና። ምስዛ ድኳን ንሳ ቀለል ነገር ገዚእና ንወስድ ነይርና። ኣብዚ ለየለ ሰዓት ሳሙና ትህብ። በቃ ሱስ ለለዎ ብሱስ ብኩሉ ነገር ብጣዕሚ ጎበዝ ቆልዓ ነይራ። ምስኣ ብጣዕሚ ዝገርም ተረዳዲእና። እስካብ ኸዚ ስልኪ ንእስትና ንዳወል። ፈሪሓ ግዛዕ ይኹን ዲኹም? እስካብ ኸዚ ንዳወል ኢና። እስካብ ኸዚ ንዳወል ነይርና። በቃ እዚ ፍቕርና ማለት ኣይፈርሑ ነይሮም እዮም። ካብዚ ካሊእ ቀረማ ጎንደር በርታ ኢሎም መሰኪ፣ እነዛ ጁንታ የሚመጡ የት አሉ? የሚያርዱ ምናምን የት አሉ ምናምን። አረ ጁንታ እኛ ነን ነው፣ እናንተም አይደላችሁ ምናምን። እስካብ ከምዚ ወለድና ኣነ ዝኾነ ለስታውሳ ኣብዚ ጎንደር በር ብደንብ ለስታውሳ ኣብ መንገዲ ጸኒሐን ይኸልሳና ነይረን እየን። ወለድና ጉዕዞ ኣብዚ ናረስ ብሓጋይ ማለት፣ ኣኸዚ ኣብዚ ሰዓት እሱስ ጠጠው ኢለን መፅአን ሳምዚ ዝበፍሑ ሒዘን ግዛዕ ንሃና ኒዋ ካብዚ ዓዲ። የት አለ ጁንታ ብፍርሕ ዝመፀ መፂኡ የሚያርድ ጁንታ የት አሉ ምናምን ኢሎም ዝሓርደና ዘለና ኣበይ እኒኦ ጁንታ ኢሎም። ጁንታ ንሕና ኢና፣ ጁንታ ተሃድና ኢና፣ ግዛዕ ኢና ንሕና ንረድአን ነርና እተን በቃ ብጣዕሚ ዝገርም እስካብ ከምዚ ዓይነት ፍቕሪ ነርና እዩ። እስካብ ኸዚ ንደዋወለሉ ሰባት እኒኦና እዮም። ካብኣቶም ኣብዚ ዓዲ እሱ ኮይኖም ናይ ፍቕሪ ህይወት ግዛዕ ኣይመስረትካን ነርካ? ኣይነበረካን? ኣይ፣ ኣነማ በዓል ሓዳር ኢና ኣለኹ። ኣቦ ቆልዓ እየ፣ እስካብ ማለት እስካብ ኣሃዲ ሙሉእ ኣቦ ክልተ ቆልዓ ምዃኑ ይፈልጠኒ እዩ። ማንም በዓል ሓዳር ምዃኑ ስለ ዝፍለጥ ተዘይነብረካ ኣጋጣሚ ኮይንካ። እዚማ ኣይቀሪ ነይሩ፣ ዳም ዳም ንብል ነርና። ማለት ካብቲ ናይቲ ህዝቢ ፍቕሪ ተበጊሰ እንድየ ከምኡ ዝብለካ ኣለኹ። እቲ ዝነበረኩም ፍቕሪ፣ እቲ ሓልዮት፣ እንድሕር ክትምለሱ ከለኹም፣ ናብዚ ትመፁ ከለኹም ዝበኸያ፣ ናብዚ እውን ዝመፃ ኣለዋ እየን፣ ናብቲ ገለና። ንኸምኡ እየ ከምኡ ይብለካ። እወ፣ ናብዚ ንመፅእ ክህሊ እንድዒ፣ ከምኡ የጋጥመኒ፣ ግን ዝኾነ ሓደ ዝፈልጥ ካብ ላሊበላ ንብረቱ ፅዒኑ ምስ ደቁ ገለ ምሳና ዝመፀኒ ኣብዚ ኣብ ምንስሓብ፣ እንታይ እያ ትበሃል ነይራ? ሙጃ ትበሃል ከተማ ወንዶች ከባቢ ኣዕሪፍና ነርና። ርእዮም። እዞም ኣምሓራ ዝኾነ ሆቴል ነይርዎ ዶ? ኣይ፣ ላበይ ትኸድ ደልየ? ኣብዚ እኮ ኣምሓራ እዩ በዓል ሆቴል፣ ምሳኹም እየ ዝኸድ ኢሉ። እሱ እዩ ደስተኣናግድ ነይሩ ሆቴል ከፊቱ። ኣብዚ ገዛ ንሕና ተጠቀምቲ ስለ ዝነበርና ምሳና መፂኡ ይፈልጥ። እስካብ ወንዶች ዝበሃል ቦታታት ርእዩ ነይሩ ምሳና ኣብዚ መንስሓ ንሕና መፂኡ ማለት እዩ። ማለት መስዋእቲ ማለት ከቢድ እንድዩ። ቃሉ እውን ብጣዕሚ ከቢድ እዩ። ክንዲ ሰብ ምሕላፍ፣ እስኻ ክትረፍ ኣነ ክሓልፍ ኢልካስ ትንፋስ ምሃብ ማለት እንድዩ። እቲ ብፃይነት፣ ወይ ከዓ ዝኾነ ህዚ ኣነ ዝፈልጦ ነይሩ ንኣብነት ሲ ከምዚ ብሓደ እዮም እንትን እናገበሩ ድፋዕ ሒዞም ምስ ፀላእ እናተፀበዩ። ካብኡ ብጣዕሚ ማይ ይፀምኦ እዚ ሓደ እሞ ማይ ፀሚእኒ ይብሎ ነዚ ብፃይ። እሞ ኣብቲ ኮን እያ እዛ ኳዳ ኣምፂኻ ዘይትሰቲ ኢልዎ፣ ርሕቕ ኢላ እያ ነይራ ንሳ። ኣይ ኖ ፈሪሐ እየ ክሻፋ እያ ኢልዎ። ወላ ኣነ ክስዋእ ብዝብል ግን እቲ ምስኡ ዘሎ እዩ ከይዱ እታ ማይ ኣምፂእሉ። ካብኡ ግን ተሰዊኡ ፀኒሕዎ ኣጋጣሚ ኮይኑ። እታ ማይ ሒዙሉ ክሳብ ዝምለስ እሱ ኣብታ ዝነበራ ተሰዊኡ ፀኒሕዎ እና ኣብቲ ኣነ ክሓልፍ ስኻ ፅናሕ፣ እቲ ዝነበረ ብፃይነት፣ እቲ ዝነበረ ፍቕሪ፣ እንታይ ዓይነት ፍቕሪ ነይሩ? እንታይ ዓይነት ጅግንነት ነይሩ? ያው ኣነ ኣብዚ ና ብፃይነት ኣብዚ ምትሕልላይ በቃ ግድን ዶ እዩ ማለት በቃ ኣይኮን ኣብዚ ህይወት ዝኾንካ ኣነ ኸዚ ዝርደእ ነይረ፣ ፅባሕ ደይ ክሞት፣ ኸዚ ደይ ክሞት ኣይፈልጦን ነበርኩ። ሰዓታት ለስ ኣይትፈሊ ማለት ከቢድ እዩ ነይሩ። ፅባሕ ሎማዓንቲ ግዛዕ ሞ ንሕደጎ ኣብ ሰዓታት ውሽጢ ለስ ብጣዕሚ ከቢድ ስለ ዝነበረ ሰዓት ፅቡቕ ምስዚ ብጎንኻ ዘሎ ፅቡቕ ንክኾነልካ ብጣዕሚ ኢኻ ደስ ዝብለካ ነይሩ። ማለት ኣነ ኸዚ ኣብዚ ኣብ ብዙሕ ኣብዚ ዘጋጥመኒ ሰዓታት ብጓል መጠን ኳስ ሃም ጓል ዝኾነት ቤቲ ትበሃል ቆልዓ ኣነ ዝፈልጣ ነይራ ብፅት እግራ ተወቂዓ ኣብዚ ንኣልውሃ እዩ ነይሩ ዝውግእ። ኸዚ እዚ ቦታ ኣመቺ ስለ ዘይነበረ ዝኾነ ጣፍ ኣሲሩላ ነይሩ ፀላኢ እግራ ትውቃዕ እሞ ኣነ ብላዕሊ ስለ ዝነበርኩ ሳሕባ፣ ሳሕባ፣ ኣታ ሳሕባ፣ ሳሕባ ኢለ እየ። ልዚ ሳሕባ ኣሎ ኣለኹ ለስ ተወቂዑ እኒኦ ኣብዚ ሕቖ ፍስሃ ይበሃል። ካብ ምሳይ ናይ ምክትል እዩ ነይሩ፣ መራሒ ጋንታ ነይሩ፣ ኣነ ንምክትል እየ ነይሩ። እሱ ተወቂዑ ኢለካ እኒኦ። ኣታ ሳሕባ ኣለ ፍስሃ ደንጒኻ ግዛዕ ኢለ። ካብኡ ለካ ተወቂዑ፣ ኣነ ኣይፈለጥኩን። እንታይ ኮይኑ? ፈሪሑ፣ ሃም ብላዕሊ ኢሉ፣ ሃም ፈሪሑ ዶ ይኾን ኢለስ ካብ ንላዕሊ ጎየ ከይደ፣ ሃምዚ ገይረ ይስሕባ፣ የውፅኣ፣ እናሰሓብኩዋ እናሃለኹ ንሳ እንታይ ትብለና፣ ንኣያ ግደፍን፣ ናብዚ ከይትመፁኒ እናበለት ነይራ መጀመርያ። ንጓላ ሰብ ክኸዳ ትብል፣ ኣብኡ ኩን፣ ንስኹም ኣብኡ ክሓዙ፣ ናባየ ከይትመፁ ኣሲሩሉ እዩ፣ እዛ እያ ትብላ። ኣነ ብቻ እያ በቃ፣ ማለት ዋላ ይድገመኒ፣ ኣነ ብቻ ክሞት ዝዓይነቱ እንታይ ትብላ እያ። ከይደ ግን ኣነ በቃ ሃሞ ኢላ ኣነ ስቕ ኢሉ ጎቲተ የውፅኣ እሞ፣ ካብኡ በቃ ልክዕ ላማ ኣውፂአ ክኣስራ ምስ በልኩ፣ ኖ፣ ኖ፣ እዚ ባዕለይ ክኣስር እየ ኣነ። ንፍስሃ ሮ ኢላ። ኣነ ግን ኣናዲድኒ እየ ላዕሊ ኮይነ፣ ንምንታይ ግዛዕ ላዕሊ ኮይነ ኣለኹስ፣ ክሳሮ እዩ ትለና፣ ካብኡ ናይ ከቢድ ስለ ዝነበረ ዝውቃ፣ ተመሊሰ ናብኡ ከይደ። ግን በቃ ዝገርም በቃ ዝኾነ ይፀረ ይፀሪ፣ ሓግዙኒ ምስ በልኳ ሽዑ እቲ ሰዓት፣ ዳርጋ ሓደ ጋንታ ሙሉእ መፅዮም። በቃ ካብ ምልዓል ከቢድ እዩ። ተልዕልካ ክትወፅእ ተለካ እዩ ከቢድ። ማለት ፊት ለፊት እናተዋጋእና ከለና ጋንታ ሙሉእ ዝኣክል እናተጓየዩ መፅዮም፣ ፍስሃ ዝበሃል። በቃ ብጣዕሚ ብልገርም ነገር ተሸኪምና፣ ከምዚ ምትሕልላይ ልገርም ኣተሓላልያ ነይሩ። ተሸኪምና ካብ ዓቐብ ዝኣክል ኣውፂኦምለይ እዮም። ብትሕብብር ከምዚ ዓይነት ነይሩ። በቃ ለኣይ ኣነ ብቻ እየ ልሞት፣ በቃ እስኻ በልዎ እንደ ኣነ በቃ ሕደጉ። በቃ ተወቂዑ እናውፃእካ እናሃለካ ኣታ በቃ በሎ እንዶ። እስካ ሓደ እናድድ ነርስ፣ ዋይ፣ ዋይ፣ ዋይ። ወቂዐ ገና ዳሃለኹ ለኣየ ወቂዐ። ገና ሓንቲ ተተኮስኩሉ እኮ ይወቅዐኒ እኒኦ ኢሉ። በቃ በሎ ለኣየ ተውፀኒ ኢለካ ይከራኸረካ ነይሩ። ካብኡ ብጣዕሚ ኣብዚ ናይ ጅግንነት ነበረ። በቃ ትግራዋይ ምዃንካ፣ ትግራዋይ ምዃንካ እናሃለኻ፣ ትግራዋይ ምዃንካ ለለ ለሐጉሰካ ታሪካት ዝሰርሕ ትግራዋይ ለለ እኒኦ። ኣብዚ ጨዋታ ከኋላ ብልገርም ታሪክ ጨዋት እኒኦ። እዚ ናዕለዋ ነበረ ከዚ ውግእ ያው ትፈልጥዎ ዶ ትኾኑ ኢኹም። ቻኩር ዝበሃል ቆልዓ እኒኦ፣ እስካብ ፀላኢ ማእገሩ ተሸኪሙ ክወስዶ ደልዩ። በቃ እስካሁን ዝጨበጣ ውግእ ነይርና ማለት እዩ። ካብኡ ካራ ኣውፂእና ባዕሉ ካብ ባዕሉ ካብ ፀላኢ ከም እንድ ገለ እዮም ኣይትሕዞም እኮ። ከምዚ ትተሓዝ ኣይትኽእል። ዘለካ ኣማራፂ በቃ ከዘ ጥይት ወዲኡ ድዩ ናብ ኢድ ብኢድ ተኣትዩ? ጥይት ወዲኡ ከፊትና እዮም። በቃ መፂ ቪድዮ እውን ኣለዎ። ኣብዚ ሰዓት እዚ እናደየበ እናሃለየ ፀላኢ እስኻ እናወደቐ እናሃለየ ብጣዕሚ ጀግና ዝበሃል ትኩስ ኣብዚ ሰብ ምቕታል ነበረ። ኣብዚ ሰዓት እዚ እናቐተልካዮ እናሃለኻስ ይመፅእ። በቃ እዚ ጎቦ እዚ መሊኡ ኢልካ እዩ። ብቕድሚትኻስ መሊኡ እኒኦ። ጨና ሰለስተ መዓልቲ ንሕና ለግና ሽዑ ሰዓት ብጣዕሚ ይገርም ጨና እኒኦ። ኣብኡ እናሞተ እናሃለየ ስኢሉ ይመፅእ። ስኢሉ ኣኪቡ ይመፅእ ኣሎ። ካብ ኣጋጣሚ መፂኡ በቃ ሒዙ ከምዚ ተሸኪሙ ካብ ባዕሉ ኣውፂኡ ናብ ባዕሉ ወጊእዎ። ተሪፉ እኒኦ ብህይወት። እኒኦ እዩ፣ ያው ምሳሌ ስለለው እዚ ማለት እዩ። ከዚ እኒኦ እዩ ብሓደ ኢና ነና። እስከ ከምዚ ዓይነት ታሪክ ተሰርሕ ንባዕልኻ እዚ ናይ ታሪክ ኣነ ዝሰራሕኩስ ካብ ትግራዋይ ምዃንኩ፣ ሓሊፉ ክትሪኦ ከለኻ ብፍላይ ከዓ ኣብቲ ቦታ ብጣዕሚ ዝገርም። ቅልል ይብል ይኸውን። ሓሊፉ ክተውግዖ ከለኻ ግን ኣነ ድየ ከምዚ ነይረ፣ ኣነ ድየ ከምዚ ገይረዮ ዘብል ጅግንነት እዩ ተሰሪሑና። ኣሙ ነይሩ። በቃ ብጣዕሚ ባይዞ፣ በቃ ናዝና ትግራዋይ ነገር ዝበሃል በቃ ዝገርም እዩ። በቃ ዝገርም ሕራነ ነይሩ እዩ። ኣብ ናይ ገድሊ ህይወትካ 3 ዓመትን ገለን ኢኻ ኣብ ገድሊ ፀኒሕካ እኒኻ። ሕዚ እውን ኣብ ሰራዊት ኢኻ እኒኻ ይመስለኒ። ብጣዕሚ ብዙሕ ተጓንፎ ኣጋጢምካ ክኸውን ይኽእል እዩ። ብፍላይ ከዓ ኣብ ገድሊ ብምዃንካ ማለት እዩ። እና ብጣዕሚ ኣብ ምግዳል ውሽጢ እናሃለኻስ ኩሉ ግዜ እናመፀ ወይ ዘስሕቐካ ዝኾነ ቀልዲ ኣብ ዝኾነ ሰዓት ሰብ ቀሊድካ ሓደ ሓደ ግዜ ደቂስካ ትስሕቕ ወይ እናበላዕኻ ወይ ምስ ኣዕሩኽትኻ ዝኾነ ትዝክሮ እሞ ትስሕቕ። ብጣዕሚ የስሕቐኒ እዩ ትብሎ ካብ ናይ ገድሊ ህይወትካ እስኪ። ኣብዚ ናይ ገድሊ ህይወት የስሕቐኒ እዩ ድማ ብዘነ መጀመርያ ህይወት እያ ነገር ክነረ ያው ናይ ናብዛ ተኮሰ ናሃለየ ለለጥ ነይራ። ናብ ፅላኣት ተኮስ ተለለ ለለጥ በቃ ዝኾነ ኸዚ እኮ ዋላ ፊልም ትርኢ ተለኻ ድዩ ዋላ ዝኾነ ድምፂ ናይ ዝኾነ እስካ ኸዚ ናይ ወፀለ ዝኾነ ድምፂ እኒኦ ይመስለኒ ላዕሊ ዝስማዕኒ ዝኾነ ናሲኖ ጉፍ ትብል ተሎ ካብኡስ በቃ ወዲያው እየ ባይዘ ከምስ በይነይ ዋላ እናኸድኩ ከምስ የለኒ። እዛ ለጥ እያ ትረአ በቃ እና ዝኾነ ይኹንስ ለጥ እያ። ኣብዚ እኮ እዩ ነይሩ፣ እዚ ምሳና እኮ ብድሕሪትና እዩ ነይሩ። እዚ መካናይዝድ ገና ኮይና ንኣትለና፣ እዛ ውግእ እኮ የጣዕምናዮ። ኸዚ ኣብዚ እኒኦ እዚ መካናይዝድ ድምፂ ትኮስ ተለስ ለጥ ኢለ። ካብኡ ትዓርፍ ተለለ እየ ለጥ ኣለኹ። እዚ ናይና እዩ። ናይና እዩ ትኮስ ለ ዓርፍ ለ ለጥ ነይሩ ማለት እዩ። ካብኡ ፀላእቲ ትኮስ ተለለ ለጥ ነይሩ። በቃ ናይ ኩሉስ ለጥ ነይሩ ማለት እዩ። እዚኣ ነይራ እዛ ትኮነፎ። ካብኡ ዝኾነት ኣብዛ ሓንቲ እንትን ትለና መጨረሻ እያ ስሕቓትና። ሽዑ ደንጊፅና ገና ብጣዕሚ ካብ ልቢ የለ ከለኹ፣ እዚ ናይ ኸዚ መጨረሻ ኣልውሃ ማለት እዩ። ዝኾነ ቆረፃ ኣትዩ ዝበሃል እሞ መራሕ ሻለቃን ኣጋጣሚ እኳ ተወቂዑ ሰው ይመስለኒ እሱ ኣእቲና ቆረፃ ሓንቲ ሓይሊ ንኣቲ ገረብ ገረብ እዩ። እዛ ፀላኢ ግን ብዛ ሽንጥሮ እዚኣ ንከይንፅግዖ ገረብ እያ ኣሲርላ ሞርታር። ኸዚ ንዓረፈላ ናሃለየ ኢና ንሕና ውሽጢ ውሽጢ ንኣትለና ትፈልጥ ኢኻ ንዓርፍ ማለት ርሕቐት ሓሊና ንኣተና ናሃለና ኣጋጣሚ ተሰሊፍና ዝኾነ ሃምዚ ሃምዚ ተሓቢእና ክንሸልኹ እዩ። ሓዝና ካብዛ ሞርታር ሃብ መፅእ ትፍለጥ እያ መፅያ። ኸዚ ወዲ ፌር ይበሃል ነይሩ ምሳይን ብድሕሪት እኒኦ ኣነ ሃምዚ ቅድሚት እኒኦኹ። ኣለጎን ንብሎ ንጉስ ዝበሃል ነይሩ ወዲ ፅኡ ስለ ብቕድሚት ነይሩ። ኣነ ኣብ ማእኸል እኒኦኹ ግን መዓት ሰብ ተሪሉ እኒኦ ብቕድሚትና ብድሕሪትና ማለት እዩ። እዛ ሞርታር ኣብዚ ትዓርፍ ኸዚ እምኒ የለ ሓሸዋ እያ። ኸዚ እንታይ ተርኢ ንመስኪ ሃሜድና ኢና ለጢኻ ዝግበእካ ነይሩ ተኽኢልካዮ ማለት እዩ። ኣብዚ ምስ ዓረፈት ሃሜድና እዚ ንጉስ ኣለጎን ዝበሃል እና ገፅ ንገፅ እሱ ላብየ ገፁ ገይሩ ላብዚ መንደቕ ስኢና ላብዚ ግድግዳ ላብዚ ናብ ገረብ ፅግዕ እና ሃምዚስ ቆላሕ ኢለ ርእየ። ካብኡ ዓሪፉ እዚ ይውዕል እኒአ። ዝኾነ ሃምዚ ጃኬትስ ሸለል ለለ ምስንስ ቆላሕ ኢለ ድሕሪተይስ እዚ ወዲ ፍየር ለክለኽስ የለን። ካብኡስ በቃ ሓፍ ኣቢላቶ ኢለ ፅምም ኢልና ኢና ግን እስካብ ትውዳእ። ካብኡስ ስለ በኽስ ዝወዲ ፍየር እኮ ሰሌ ዳሕና ዲኻ ኢሉ መፂኡ። ወይ ኒኻ ዲኻ? ካብኡ ድሓርስ እግር ሃብ ቸክ እናገበርና ባዕልና እኮ ድሓር እኮ እዩ ተወዲኡ እኮ እዩ። ካብዚ ሓቀይ ተልዒሉ ግዛዕ ደንጊፀስ በቃ ልኡስ ወሲድዎ እዩ ኢለ ሓሲበ እኒኦ። ካብኡስ ባ ዳሕና ዲኻ ምስ በለንስ ለካ ናብዚኣ ዕፅፍ ኢሉ ነይሩ እዚ ምሳይ ኢሉ ማለት። ካብኡ ማ ቸክ እናገበርና እግርና ድሓር ምስ ተወደአ ገለስ ተወቂዕና ዳሕና ኢና ግዛዕ ኢልና። እዎ፣ ካብኡ መጨረስ ካብ ድሓር እናሰሓቐ ከዚ ዝወዲ ፍየር እኮ ዳሕና ዲኻ ይብሎ ኣለኹ እግሩ ቸክ ይገብር ኢሉ። ዳሕና ዲኻ ምስ በለኒ ኣስታዊሰ የለ ቅድሚኡስ ምንም ኣይመሰለኒ ነይሩ ማለት እዩ። ኣብቲ ዝነበረ ናይ 3 ዓመት ፃንሒትካ ካብ ዝገበርካዮ ይኹን ሰባት ካብ ዝገበሩልካ በቃ ብጣዕሚ የሐጉሰኒ እዩ ትብሎ ነገር እንተሃልዩ? ኣነ የሐጉሰኒ እዩ ዝብሎ ማለት ብምግዳለይ ማለት እዩ። ኣነ ማለት ብዝለውፀኒ መጀመርያ መንገዲ ካሊእ ስምዒታት እኒኦ እንድዩ። ኣብ ስምዒት ሃም ዘሎ ኮይኑ ኣብ ስምዒት እያ ለኣት ዘይገብሮ ግን ኣነ ላይ ለሐጉሰኒ ግን እንኳዕ ማለት ከይደ ማለት እዛ ሞት ኣበይ ምዃና ኣይትፍለጥን። ቆልዑ ሒዘ በረኻ እየ ዝወፅእ ኣለኹ ትብለን እንተለና ኣብኡ ከይደ በቃ ቆልዓ ሒዘ ደይምሕንጋር በቃ ተኸላኺለ እየ ዝኣምነሉ ኣነ። በቃ ነዞም ደቀይ ድዩ ነዞም ቤተሰበይ ድዩስ ተኸላኺለ እየ ኢለ ስለ ዝኣምነሉ ብኸምኡ እየ ዝኮርዕ። ማለት ቆልዓ ሓንጊረ ይኸድኹ ሰበይቲ እሳ ትኣክል እያ። ኣነ ግን ተመላሊኤ ካሊእ ህዝቢ ትግራይ ብምድሓን ኢለ ዝገበርክዎ ብዙ ብጣዕሚ እየ ዝሕጎስ ማለት እዩ። ብጣዕሚ ካብ ዘሕዝኑኻ ነገራት ኣብዘን ናይ 3 ዓመት ፃንሒትካ? ብጣዕሚ ካብ ዘሕዝኑኒ ድማ ኣብዚ ዝተሰርሐ ስራሕ ኣነ ተጋዲለ በረኻ ኮይኑ ማለት ብጣዕሚ ዘሕዝን ነገር ዘጋጠመኒ ነገር ማለት እዩ። ተጋዳላይ ምዃንካ ሃም ዘለካ ኣብ ገድልስ ኣፅሕፈለይ እስካብ ኢላትኒ በዓልቲ ገዛ። ዝኾነ ሰዓት ግዳጅ ነይሩኒ ካብ ሰለኽለኻ ናሃሊና መፅየ ነይረ እየ። ኣብ ዝኾነ 8 ወርሒ ኣዕሪፍና ነይርና ሰዓት ግዳጅ ነይሩ ብፍቓድ እየ ምስ ዕጥቀይ መፅየ። ዝኾነት እርዳታ ነይሩ ዝና መዳበርያ ገለ እርዳታ ዝወሃብ ነይሩ ዓበይቲ እዮም እዘን ኣንስቲ ኣብ ውቕሮ እዩ ብጣዕሚ ሽማግለታት እዮም ነይረን እሞ ናይ ክሰምዖ ለኽእል ኣይ ስሙ ይንበብ ነይሩ ነዘን ዝወሃባ እርዳታ ማለት ናይ ምስማዕ ልክል ንኽእል ዓበይቲ ስለ ዝነበራ ኢለ ዝርዳእ። ካብ ኣጋጣሚ ኣነ ኣብ ጠጠው ኢለ እናሃለኹ ድገምልና ኢለስ ክዲ ክዲ ግዛዕ ኢለስ ኣብኡ ዝበፅሕ ማለት ብጣዕሚ ካብኡ ኣነ ክላሽ ሒዘ ሸም ነይሩና ሃምዚ ኢለኪ ሽርጥ ጠቕሊለ ሸፊነያ ግዛዕ ሃምዚ እየ ድኸድ ነይረ ጠጠው ኢለ ነይረ እስኳ ኣቲ ቤተዋ ድገምለን ደይ ግዛዕ ኢለ ክዲ ደይ ግዛዕ ግዛዕ ኢለ ድገምለን በቃ ዝኾነ ስምዒት መፅኒ ወዲያው ብዙ መስኮት ጎቲተ እየ ከውፅእ ድገምለን ግዛዕ ኢለ ካብኡ እዞም ኣብኡ ዝነበሩ ሰባት ዘሕዝኑኻ እዛ ግዝያዊ ንክብሉ ንምንታይ እሞ ግዛዕ ኢሎም ኣዮም ማለት ካልኣይ ትጎድአኒ ኣለኻ ኢኻ ክወሃባ እዩ ዝግበአን ማንም የምፅኦ እዩ ናሰብ በቃ ክወሃብ ዝግብኦ ይወሃብ ንምንታይ ኢኻ ትገብር ግዛዕ ኢለ ነስተኻኽሎ ኢና ኢሎም ኣዮም ተይረኣኽዎ ስኢሎም ሽፍን ሽፍኖም ኣነ በቃ ማለት ዕጥቂ ስለ ዝሓዝኩ እዮም እምበይ ብኖርማል ተትኾን ነይረ ምሐሸ ነይሩ። በቃ ሲቪል ገይረ ስኢለ ጥራሕ ተትኾን ነይረ ብዝክርክር ላይ ኣይመቋረፅክዎ ነይረ። ዕጥቂ ስለ ዝሓዝኩ ግን ካሊእ ተይፈጠረ ከይደ እዚኣ ስምዐ ካብ መጨረሻ ላይ ኣብ ጣብያ ኣመሓዳሪ ገለ መሲልኒ ወረቀት ፅሒፈ ይሰደላ ናብ ክፍለ ሰራዊት ኣብ ገድሊ ሃም ኣለኹ ንህዝቢ መንግስቲ ልኡኽ ዝሃበኒ ልኡኽ ይፍፅም ሃም ኣለኹ እስካብ ኸዚ ፅሒፈ ይኸሙ ብበይ ዓዲ ተጋዲሉ ኣምፅለይ ብበይ ዓዲ ተጋዲሉ እንታይ ብበይ ዓዲ ተጋዲሉ ዝበሃል ዘረባ ትግራዋይ ኩሉ በይ እሞ ኢና ንብሎ። ኣነ ኸዚ ነገረኩም ትድብደብላ ተባሂለ ከይደ ቴምቤን መሰልጠኛ ቴምቤን ይኸይደ እምበይ ቀበሌ ይፀሓፈለይ ጣብያ ይፈልጠኒ ሃም ዝኸድኩ ድሕሪ እዩ ኣብ ገድሊ ሃም ኣለኹ ስለ ዝፍለጥ ይፍለጥ እዩ ድሕሪ እዩ ዘሎ ማለት እዩ። እምበይ ኣብ ሰዓት እዚ ትግራዋይ ኩሉ ብዚ ተጋዲልካ ብዚ ተጋዲልካ ኣይበሃልን። ብዝነበርካዮ እዩ በቃ ዝስምዕ ስለ ዝነበረ ብዝነበርካዮ ከይትሞት ካብ ኣምሓራ እኮ ዝመፁ ዝፈልጦም እኮ እኒኦ ካብ ዝነበሩ ዓፋር ነይሮም ዓዲ ኣምሓራ ነይሮም ናብ በረኻ ዝተቐላቀሉ እኒኦ ወሲዶም ካብ ዝነበርዎ ቤተሰቦም ተይጠየቁ ኣብኡ ዝሃለዩ ከምዚኣት እኒኦ ወረ ብምንታይ ተጋዲልካ ዝበሃል እንተሎ ዝኾነ ብጣዕሚ ከምዚኣት ሽርፍርፋት እኒኦ ኣብ ህዝብና ኣብዚ ህዝብና ኣብዚ ንዓና ህዝቢ ብጣዕሚ ሽርፍርፍ ዘሎ እዚ ብጣዕሚ ዘሕዝነኒ ነገር ከምዚኣት ነገር። ስለዚስ ብዝወፃና ወፂና ኩለና ንትግራይ ተቃሊስና እንዳሃለናስ ንምንታይ እዩ በበይ ወፂኡ ናበይ ወፂኡ ካብኡ ከዓ ፍትሓዊ ብዝኾነ መንገዲ ሕብረተሰብ ብዘይምግልጋሎም ኢኻ ትሓዝን። ኩሉ ግዜ ካብ ሕልናይ በቃ ኣይጠፍእን ትብሎ እናመፀ ድቃስ ዝኸልአካ ብፅቡቅ ይኹን ሕማቅ ይኹን ነገር ተትረኽቦ ኢልካ ወይ ዝተሰውአ ብፃይካ ክህሉ ይኽእል እዩ። ተዝህሉስ ከምዚ ምገበርኩሉ ነይረ ወይ ከምዚ ተዘይኸውንስ በቃ ድቃስ ዝኸልአካ ነገር ኣሎ መቸም ኣብ ውሽጥኻ። እዋ ያው እሱ እዋ እስካብ ኸዚ እንታይ ነይሩ መሲልኪ ላዛ ንእሽተይ ኸዚ ዘዕረፍኩሉ ዝኾነ ሹፌር መጀመርያ ነገርኩም መጀመርያ ዝሰውአኒ ምሳይ ኣብ ኢድና ዝተሰውአኒ ማሙሻ ኢና ንብሎ ንሕና፣ ግን ስሙ ሃይለስላሴ እዩ ዝበሃል ኖርማል ስሙ። ብማሙሻ ስለ ንፈልጦ ግን ኖርማል ስሙ ኣይፈልጦን። ካብ መቐለ ምዃኑ እዛ ቀበሌኡ ላይ ይፈልጣ እዮ። ተረዲኡ ዶ ኣይተረድአ እስካብ ኸዚ ናይ በቃ ሕራስ ዝኸልአኒ ሰብ ሰዓት እሱ እዩ እኒአኒ። ሓደ ግን ኣብርሃለይ ዝበሃል ለምሳሌ ስለነበረ ኣብዛ ዕለት 25 ተፈላለዩና ኢለኩም እዩ። ፍርቅና ናብዚ ፍርቅና ናብዚ ኣይንፈልጥን ነርና። ኣጋጣሚ ግን እንታይ ኮይኑ መሲልኪ ናይ ደሃይ ስኢነ፣ እስካብ ኸዚ ሰዓት ደሃይ ስኢነ ነይረ። ካብ ኣጋጣሚ ከይደ ወዲ ደቂ ሰፈር ጎረቤትና እዩ ዓርከይ ነይሩ። ኣብርሃለይ ዝበሃል ትፈልጦ ዶ? ፎቶ ርእየ። እዎ፣ እዚማ ወዲ ሰፈር እዩ። በል ካብ ሓው፣ ካብ ጎረቤት፣ ካብ ቤተሰብ ዝኾነ ሰብ ኣጋኒኑ ንኣብርሃለይ ደሃይ ክነግሮ ሒዝዎ መፅዩ። እንታይ ኢለን ቦጠለና፣ ኣንሕና ቦጠለና 10 ኢና። ኣይንፍለጥ እዩ ብትኽክል። ማለት ንከይፍለጥ ነዚ መንግስቲ ኣነ ልሕግዝ ዝኽእል ወይ ነዚ ናይ መርድእ ጉዳይ ከቢድ እዩ። ሃመይ ከቢድ መሲልኪ? ቦጠለና 10 ኢና ነርና ንሕና ዝተመረቕናሉ ኣብ መታወቂያና ቦጠለና 10 እዩ ዝብል። ድሕሪኡ ምስ 48 ቦጠለና ኮይና ኢና ናብዚ ውግእ ተሳቲፍና። መጨረሻ ኣነ ተኸፊለ ሸሞንተ ሰብ ኮይና ኣጋጣሚ ምስ ወፃና ለለ ምስ ቦጠለና ኣርባዕተ ሰብ። በቃ ከምዚ ዝነበረ ቦጠል ንሱ እናተሓወስካ ስለ ዝነበረ መን እዩ ከምዚ እዩ ምሳኻ ዝነበረ ብቻ ኢኻ ትፈልጦ ትኽእል እምበይ ካብዞም ምሳይ ዝነበሩ ከዛ ኣነ እስካብ ከዚ ማሙሻ ዝበሃል ለክ ኣለኹ። ማለት ይፈልጥ እየ፣ ቀይረ እየ ባዕለይ ዓይኒ እናረኣኹ ስለ ዝኾነ በቃ ማለት ተረዲኡ ድዩ እዞም ቤተሰብ ክስ ይእልሽ ከይህሉ እዩ። ኣነ ለም ብምንታይ ኢለ ክእልሽ እየ? ይጥይቕ እየ። እስካብ ከዚ ሱቕ ዘይረኽብሉ መንገዲ ናይ ብቻ እያ ነያትኒ። ቤተሰብ ኣይትፈልጦምን? ብእሳ እኮ እያ መፀግብ። ቤተሰብ ስኢነ፣ እዎ፣ ጭቡጥ ስሙ ላይ ይሓዝኩሉ። ኣነ ዝፈልጦ ማሙሻ። እዛ ህጓ እያ፣ እዛ ማሙሻ ንብሎ ነበርና ማለት እዩ። እሳ እያ ጨኒቓትኒ። መታወቂያ ግዛዕ ኣይነበረን፣ ኣብ ጅቡኡ ሽዑ ክትቀብሮ። ኣሽዑ እንሆ ነርና፣ እንታይ ነይሩ መስኪ መራሒ ትብሎ፣ ኣንቶ ትነግረክ ተለኹ እንታይ ነይሩ መስኪ መራሒ ትብሎ፣ ሬድዮ ተሒዙ፣ ኢኻ መራሒ እምበይ ኮነሬል እንታይ እዩ፣ ንፈልጥ እያ። ብቻ ልዕል ዝበለ፣ እዚ ኣጋጣሚ ዝፍለጥ ጀነራል፣ እከለ እውን ግዛዕትን እምበይ ኣይንፈልጥን ነርና። ኣሽዑ ግን ዝኾነ ዶክመንት ሂብና የለና። ናሽዑቱ ግን ኣይፀንሕን እዩ። እዎ፣ ካብ ጁባ ኣውፂኹም፣ ዝምልከቶ ኣካል ስለ ዘሎ፣ ፐርሰናል ገለ ስለ ዘሎ። ፐርሰናል እዩ፣ ኣሽዑት ፐርሰናል ኢና ንፈልጥ፣ ኣይፍለጥ፣ ፐርሰናል ኣይፍለጥ እያ ነበረና። እሱ ከዓ እቲ እንትን ስለ ዝነበረና፣ እዚ ጸገም ይርዳእ እዩ እኮ ኣነ ብደንቢ። ከዚ ኣነ ንዚ መንግስቲ ክሕግዞ እየ ለለ፣ ኣብ ነሉ ሰዓት፣ እኒኤና ኣብዚ ሰዓት ወዶ፣ ካብ ላ መንግስቲ ካብ እዚ ቤተሰብ ለካ ሕግዝ የለላ፣ በቃ እዛ ቁርፃ ኣነ ክፈልጣ። እና ኣነ ክፈልጥ እየ፣ እስካብ ከዚ ዘይተርሰን ሰዓት እዛ ዝኒኣ ጉዳይና እያ እኒኣትና። ኣነ እምበይ እዚ ካሊእ በቃ ከምዚ ኖርማል ኣቕልል በቃ ተረዲእና፣ እዚ ኮንዲሽን ኩሉስ ምንም ይመስል ለሚድናዮ ነገር፣ ያው እስካብ ከዚ ሰዓት ናይ መቸም ቅድሚ ኩነታት ዝነበረካ ህይወት ጽቡቕ ምዃኑ፣ ዝተመቻቸወ ህይወት ከም ዝነበረካ፣ ብእግርኻ ከዓ ክንድኡ ዝኣክል መንገዲ ተጓዒዝካ ኣይትፈልጥን። ሰሙን፣ ክልተ ሰሙን ምግቢ ከይበላዕኻ፣ ማይ ከይሰተኻ ጸኒሕካ ኣይትፈልጥን እሞ፣ መጀመርያ ወጺኻ እቲ ዝረኸብካዮ ነገርስ ከመይ ተቐቢልካዮ? ከቢድካ ዶ? ወይስ ክትወጽእ ከለኻስ እሱ ኣሎ እዩ ኢልካ ሓሲብካ፣ ገሚትካ፣ ኣብ ግምት ውሽጢ ኣእቲኻ ኢኻ ወጺኻ? ክኽእሎ እየ ብዝብል ዲኻ ወጺኻ? ኣዎ፣ ኣነ እንታይ ነይሩ ምስካ ኣብዚ ሰዓት እሱ፣ ማለት ሾፌር እየ ነይረ፣ ነግረከ፣ ታክሲ ብዙሕ ዓመት ሰሪሐ እየ። ካብኡ ብድሕሪኡ ምስ ኣብዚ ናይ ለስኒ ዝብራዘር ዓንተ ወለሉኺ ስራሕታት ብዙሕ ስራሕ ነይሩ እዩ። ይሰርሕ ነይረ እየ። ብዙ ኢለስ ጽቡቕ እንትን ነይረ እየ። ካብዚ ጉዕዞ እሱ ክህሉ ኢለ ህምዱ ኣይገመትክዎ ነይረ። ህምዱ ዝኣክል ክኾን ኢለ ኣይገመትክዎ፣ ግን ትወሃብ ተሎ፣ እቲ ኦሪንቴሽን ትህቡና ተለዎ እዞም ዓበይቲ ምሳና ነበሩ፣ ዋላ መራሕቲ። በቃ ኩሉ ጸገም ሃምሊ ኣሎ። ቀዲምካ ስለ ዝትርዳእ እኒኦ ኢልካ ትኣምን ኢኻ። ኣጋጣሚ ግን ንእሽተይ እንታይ ነይሩ መስኪ ኣነ ይወድቕ ነይረ። ኣብዚ ጉዕዞ ዝነበርናሉ ሰዓት መጀመርያ ኣብዚ ዝነበሩ ግድምታት ሽለ ኢለ ወድቕ ነይረ። በቃ ለይቲ፣ ናይ ለይቲ ጉዕዞ ትኾን ተላ ኣይኽእል እዩ ነይረ መንገዲ ይወድቕ። የልዕሉኒ ነይሮም ማለት እዚ ኣብርሃለይ እዚ ማሙሻ ኣለክ ኣለኹ ደጊፍ እስካብ ሓዘኒ ዝብሉኒ ሰዓት ነይሩ። ለኣነ ሕዚ ከዓ እዚ ተሓዘኒ እሞ ካብኡ ግዛዕ ኢሎም። ኣነ እስኻ ዲኻ፣ እስኻ ዶ ከተማ ዲኻ ብገርካ ጌርካ ክኢልካ እየ ግዛዕ ኢለ ናይ ጫማ ጸገም እዩ ነይሩ። ኣጋጣሚ ጫማ ገይረ እየ ዝነበርኩስ ንዚ በረኻስ ኣይኮነን ነይሩ። ሸተት ሸተት የብል ነይሩ። ከምዚኣ። እቲ ጥሜት ግዛዕ ግን ተጻዊርካ እያ። ክንደይ መዓልቲ ምግቢ ለይበላዕኻ ጸኒሕካስ? ኣብዚ ሰዓት ዝነበረ ንክልተ መዓልቲ ዝኣክል ተኸታታሊ ውግእ ነይሩ። ምንም ኣይጠዓመ። ካብኡ እንታይ ነይራ ድሕሪ ክልተ መዓልቲ ግን ማይ ኣይትስተዩ፣ ዝተገነ ማይ ኣይስተይ፣ ዝተገነ ምግቢ ከይትበልዑ ተባሂሉ። ግን ኣይንሰምዕን ነርና። ሽዑ ድሕሪ ክልተ መዓልቲ እንደገና እወ፣ ዝከዝና ከፍቲ ዝተረገፀ ጭቃ እኒኦ ማይ ዝመስል ተጎንቢሕካ ኣተዓረፍና ደካ ኣይትሰምዕ። ምንም ግን ዝርድረ ምንም ኣይኮነ። ተጎንቢሕካ ምጭላጥ እዩ፣ ሕደግ ግዛዕ ኢልና። ስለዚ ብዙሕ ኣይከበደካን ማለት እዩ፣ እቲ በረኻ ዘጋጠመካ። ቀዲምና ስለ ተረዲእናዮ ነርና ፀገም። ካብኡ ለንድሕና እሞ ዘይገበርና ለበ ምትራፍ የድልየ ማለት ምክንያቱ ብትኽክል ከድ ክለስ ሃሙ ለፈይጠስ መፅየ ለኳስ እንታይ ሃም ለጋጠመኒ ባዕለይ ስለ ዝፈልጠ ሪኸ ይኸውረ ኣጋጢምና እዩ እዚ መፂና ለ። ዘውዚ ለለ ንሕና እኮ ኣብኡ ኮይንካ እኮ ኣብኡ ኮንካ ናብዚ ዳሃይ ንጥይቕ ነርና ኢና። ባይዘ ኣብዚ በረኻ ኮንካ ገዛኻ ዳሃይ ትጥይቕ፣ ኣብ ወዲ ሰፈርካ ገለ ተሰዊኡ ትበሃል፣ ሞይቱ እያ ኣብ ገዛ። ከምዚ ገይርዎ ፀላኢ፣ በዚ ከምዚ ኮይኑ ትሰምዕ ኢኻ። ከምዚ ኮይኑ በቃ እንታይ እሞ ለይቐርም ኣዛ ኣብዚ እኒኣ ከርተት ኢልካ ልኡ ለምድሓን፣ ንባዕልኻ ለምድሓን፣ እዛ ዝተኻእለ እዚኣ ትሕሽ ኢልካ ብኡ ኢኻ እያ ስለ ትፅናዕናዕ። ብጣዕሚ ማለት ዘይከኣል ተኻኢሉ። ኣብ ዝተመቻቸወ ኑሮ ነይርካ፣ መዓልቲ ሰለስተ ኣርባዕተ ግዜ እንዳበላዕኻ፣ መዓልታዊ እንዳተሓፀብካ፣ መዓልታዊ ክዳን እንዳቐየርካ፣ ዝተመቻቸወ ህይወት ነይርካ። ብፈተና እሱ በቃ ኦረዲ ኣሚነስ ክኢለ እየ ወፂአ ክትብለና ከለኻ፣ ኣባኻ ዘሎ ፅንዓትን ሓቦን እዩ ዘርእና። ጅግና ኢኻ ክብለካ ይደሊ። ሕዚ ዘለኻዮ ኩነታት ኣብ ሰራዊት ኢኻ እኒአኻ ሓቂ? ዘለኻዮ ኩነታት እንታይ ይመስል? ማለት ንኩሉ ተቓሊስካ ገለ 3 ዓመት ሙሉእ በረኻ፣ ሕዚ እውን ኣብ በረኻ ኢኻ ዘለኻ፣ መልክዑ ዋላ ይቐይር እምበር ሕዚ እውን ኣብ ቃልሲ ኢኻ ዘለኻና። ዘለኻዮ ኩነታት ከመይ ትገልፆ? እዎ፣ ዘለኹዎ ኸዚ ካብ ዝነበረ ናብ በረኻ ኸዚ እዩ ዝኸብድ። በነገራችን እዚ ኸዚ ዘለናዮ ናይ ከተማ ስራሕ ኢና ንሰርሕ ዘለና። ማለት ታም ናብ ፖሊስ፣ ንፖሊስ ሓገዝቲ ኮይና ነቃሪና ኣለና። ካብኡ ንፈትየካ ሰብ እኒኦ፣ ንፀልአካ ሰብ እኒኦ፣ ኣብዚ ህዝቢ ማለት እዚ ትሰርሖ ስራሕ ብጣዕሚ ከቢድ ስራሕ እዩ። ምስ ሌባ እናተጓየኻ ኢኻ ትውዕል። ትፈልጦ የጋጥመካ እዩ። ትፈልጦ ኣይትሓድጎ እዩ። እናረበሸ ትርኢ ተለኻ ማለት ግድን ይኾነካ እዩ። እስካብ እሱ እዚ ምእላይ ግዛዕ እኒኦ ብጣዕሚ ዝኸብድ ኸዚ እዩ። ፊት ለፊት ምስ ወዲ ምሳኻ ዝዓበየ ዝኾነ ነገር ሰኺሩ ንከይርብሽ፣ ንከይሰርቕ፣ እዚ እናተዳፋእካ ኢኻ ትሓድር ማለት እዩ። ምስ ናይ ባዕልካ ሰብ ምስ ናይ ባዕልካ ሰብ እዚ እዩ ብጣዕሚ ከቢድ። ካብኡ ምስ ህዝብና ሓደ ሓደ ከምዚ እኒአካ ሓቂ ስጉምቲ ትወስድ ተለኻ ወደይ ተወቂዑኒ ኢሉ ወላዲ መፂኡ እንትን ኢለካ ሓደ ሓደ ደስ ዝብለካ ነገር እኒኦ። በረኻ ቁሪ፣ ኣብዚ እውን ቁሪ። ግን እኳ ንስኻትኩም ቁሪ ተወቃዕኩምና። ንሕና ሞቃ ንሓድር ኣለና። በቃ ዝኾነ ሞራል ስምዒት ላት ትሰርሖ ስራሕ ደስ ዝብለካ ሓደ ሓደ እኒኦ። ሓደ ሓደ ንምንታይ እሰርሕ ኣለኹ ሞራልካ ስብር ክትብል ትኽእል ኢኻ። ለናድደካ ሰብ እኒኦ። ሞራልካ ዝሰብረካ እኒኦ እዩ። ካብኡ ለለ እንታይ እኒኦ መሲልኪ፣ ምስና ወረዳ ድዩ፣ ምስና ካሊእ ድዩ፣ ምስና መንግስታዊ ተተሓሓዘ ስምዒት ዘለዎ ሰብ ምሳኻ ይጓጣ። ንሕና ምስ ኣነ ሃም ኣነ ዝገልፆ ምስቱ መንግስታዊ ዝኾነ ተተሓሓዘ ነገር ለጋኒ የብሉ። ኣነ ሰራዊት እየ፣ ናይ ህዝቢ እየ ኢለ ስለ ዝኣምን፣ ነዚ ህዝቢ ኸዚ እውን የገልግል ኣለኹ ዶ። እና ላገልግል ክኾን ኣለኹ። ብዚ ካሊእ እንታይ ይስማዕ መሲልኪ፣ ኣነ ዝሰርሖ ኣለኹ ስራሕ ምስ ናቱ ካሊእ ኣይጋኒ። ኣነ ንዓኺ ይሕሊ ኣለኹ፣ ንኡ ይሕሊ ኣለኹ። ነዚ በዓል መንግስታዊ ዋላ ኣመሓዳሪ ይኹን ዋላ መንግስቲ ይኹን በዓል ይሕልዮ ኣለኹ። ንጠቕላላ ንሕሊ ኣለና ወዳ። ከዛ ንሕና ምስ ዘውዕሉ ኣይጋኒና። ምስ ተገልጋሊ ንሕሊ ኢና፣ ኣገልጋሊ እውን ንሕሊ ኣለና። ስለ ዝኾንና እዚ ድረስ ማለት ኣብ ከምዚ ንእሽተይ ዝኾነ ስምዒት ዝሰብረካ እኒኦ። ስምዒት ስለ ዝተነኽአ እዩ። ዝኾነ ይጉዳእ እሞ ከምዚ ዘይኮንኩም ድሩእ ንስኻትኩም ግዛዕ ኢለካ። ያው እዚ ከምዚ ዓይነት ክኢልካ ምኻድ ኣለኒ። ስለዚ ካብ ምስ ፀላእስ ምስ ወገን ዘሎ፣ ምስኡ ዘሎ ቃልሲ እዩ እቲ ዝኸበደ ኢኻ ትብለኒ ኣለኻ እና ብጣዕሚ ፈታኒ እዩ። ኣብ ከቢድ ኩነታት ከም ዘለኻ ኢኻ ትብለኒ። ፈታኒ እዩ። ዝናኸ ዝደለ ፈታኒ እዩ ብጣዕሚ። እሺ፣ በዚ ትግራይ እዚ ኩሉ ተቓሊስካ ገለሲ ትግራይስ ከምቲ ትደልያ ኮይና ዶ? ባህግኻ ተሳኺዑ ዶ? ወይ ትግራይ ከመይ ኮይና ክትረኣያ ኢኻ ትደሊ ነይርካ? ሕዚ ኸ ምንታይ ኩነታት ኣላ? ማለት ከምዚ ዝደልዮ ኣይኮነት። ኣነ ዝደልዮ ዝነበርኩ ግን ኣብዚ ቃልሲ እናሃለኹ ዋላ ከምዚ ዝነበረቶ ለ ኣይደኾንኩ ዝደሊ። እዚ ቅድሚ ኩነታት ምፍጣር ለ ዝነበረቶ ሰዓት ለ ኣይደሊ ከምዚ ዝለ ክትኾን። ማለት ካሊእ እየ ዝሓስብ። ኸዚ ለ ገና ኢና ኔና፣ ካብዚ ቃልሲ እኮ ኣይወፃእና ኢና። ከምዚ ዝለ ከለኹ ኣብዚ ውሽጢ ለንቃለስ ኣለና ኢና። ማለት ዘሎ ኩነታት ለ ብዙ ከም ዝሰምዖ ከም ዝንሪኦ ገና እዩ ስለ ዘሎ ኮንዲሽን ኣብ ከምኡ ገና ኢና ዝብል እምነት እኒአኒ። ብሱር ገና እዩ። ማለት ናብ ምጅማርና ኢና፣ ናብ ስራሕና ኢልና ክትሓዝ ናብ ምጅማር እዩ ዝብል እምነት እኒአኒ። ግን ያው በይበልጥ እዞም ዘለዉ ስልጣናት ዘለዉ ኣብ ላዕሊ ዘለዉ ዝደሙ ምልከቶ እዚኦም ከስተኻኽሉና እዮም ዝብል እምነት እኒአና። ንእሽተይ ዋላ ብንእሽተይ እምነት እኒአና። ንሕና ግን እዛ ናይና እዛ ንኽእላ ግን ክሰርሕ እየ እስካብ እዛ ለላ ድረስ ለ። በቃ ትግራይ ስታይ ኮይና ክትረኣያ ኢኻ ትደሊ? ከመይ ክትከውን ኢኻ ትምነ? ትግራይማ እዛ ልደልያ ዶ? እዎ። በቃ እታ ኣብ ርእስኻ ዘላ እታ ዝሰኣልካያ፣ በቃ ትግራይ እዚኣ ተትኸውን በቃ ሽዑ እየ ኣነ ዕረፍታ ዝረክብ። እዎ፣ ትግራይ እንታይ ልደሊ መሲልካ ኣነ? ትግራይ ዓባይ ትግራይ ተትኾነለይ ኣነ ማለት ስደት እኒኦ፣ ካብ ስደት ማለት ትግራይና ንእሽተይ ድያ ኮይና ወይ ትግራይና በቃ ፍትሒ ዘለዋ ትግራይ ክትኾን እየ ልደሊ ኣነ። በቃ ፍትሒ ሙሉእ ዘለዎ ፍትሒ ዲሞክራሲ ዘለዋ ትግራይ ጥራሕ ኮይና ክትፀንሕ ኣነ ልደሊ። በቃ ብዙ ላለኹ ማለት እዛ ልደልያ በቃ ፍትሓዊና ዲሞክራሲ ኣብ ትግራይ ጥራሕ ሙሉእ ልሙሉእ ኮይና ክትኾነለይ ይደሊ። ካሊእ እዚ ካሊእ ዕቤት፣ እዚ ካሊእ ልምዓት፣ ካሊእ ቀስ ኢሉ ዝመፅ ነገር እዩ። ቅድሚያ ግን ፍትሒ ክህልያ ነው። እዚ ዲሞክራሲ ዝበሃል ነገር ኣይንፈልጦ እሞ ከዚ ንሪኦ ኢና ዝብል እምነት እኒአኒ። እዚ ከዚ እሳ እየ ዝፅበየላ ትግራይ ማለት። ኣይ፣ ፅቡቕ ጌርካ ኢኻ ገሊፅካዮ። ማለት ኩሎም ኣብ ትሕቲ ፍትሒ እዮም። እንድሕር ፍትሓዊ ዝኾነ መንገዲ ህዝቢ ተኣልዩ ኮይኑ፣ ዓዲ ተኣልዩ ኮይኑስ ስደት እውን ኣይህልዎን። ብዝተፈላለየ መንገዲ ገሊፅካዮ ኢኻና። ፅቡቕ ትምኒት እዩ። ትምኒትካ ከዓ ክሰምረልካ ይምነ ኣነ እውን፣ ንባዕለይ እውን ማለት እዩ። እና በዚ ኣጋጣሚ ክትብሎ ትደሊ ነገር ተልዩ፣ ንዝኾነ ሰብ፣ ንትፈትዎ ሰብ ድዩ፣ ንብፆትካ ድዩ፣ ወረ መሪሕነት ዘለዎ ሰብ፣ ንዝኾነ ክትብሎ ትደልዮ ነገር፣ ኣብ ውሽጥኻስ ቦታ ረኺበ፣ ዕድል ረኺበ፣ ሓሳበይ ክገልፅ ትብሎ ነገር ክህሉ ይኽእል እዩ። ሓደ ሓደ ግዜ ቦታ ንስእን፣ ዕድል ንስእን እሞ ክንብሎም ነገራት እናሃለውስ ሰኣን እዚ ነገር እሱ ምሰኣንና ግን ኩሉ ግዜ ውሽጥና ይተርፍና። ክትብሎ ትደሊ ወይ ክተመስግኖ ትደሊ ነገር እንድሕር ሃልዩ በዚ ኣጋጣሚ። ኣዎ፣ ኣነ ብጣዕሚ ከመስግኖ ዝደሊ ዝኾነ ኣብ ስምዒት ኣብ እናሃለኹ ያው ዘካርያስ ትፈልጦ ኢኺ። ብጣዕሚ ለየመስገንኩ ኣይገልፅ ኣብ ዝኸድኩ ቦታ ለየገለፅኩ ማለት ዓቕሚ ከም ዝገበረ ማለት ብሓደ ፀኒሕና ኢና። 2 ዓመታት ካብ ብሓደ ኣብዚ ቃልሲ ማለት ብዙሕ ፀኒሕና ኢና። ስቲል ናው እስካብ ከዚ መራሕን ተመራሕን ዋላ ኮይንና እስካብ ከዚ ብሓደ እኒአና ኢና። ብጣዕሚ ከድንቆ ዝደሊ እስካብ ከዚ በቃ ላይ የፀናንዐኒ ዝሕገዝ ዝዓቕሙ ዝሕግዘኒ እዩ። እስካብ ደቀይ ሃም ደቁ ገይሩ እስካብ ዝብለለይ ኩሉ ነገር በቃ ኣነ ብጣዕሚ ከድንቆ ዝደሊ ዘካርያስ እዩ። ካብኡ ዝዘም ኣመራርሓ በቃ ብሓፈሻ ሰራዊት ትግራይ ዝብል ኣብ ላዕሊ ዘሎ ኣመራርሓ ማለት ትሕት ኢሉ ንክርእየልና ናብዚ ታሕቲ ዘሎ ኣካል ዝፀገሙ በቃ ደስትኡ ሓዘኑ ኩሉ ነገሩ ትሕት ኢሉ ተትርእየሉ ማለት ከዚ እንታይ እኒኦ መሲልኪ ብሰንሰለት ዝበሃል ነገር ስለዘሎ ሰንሰለት ሓልዩ እዩ ዝኸድ ላዕሊ። ግን ሰንሰለት እዚ ማለት ኣነ እንዳበልክዎ ከዚ ንኣብነት ኣነ ንኣኺ ንመርሐኪ እንተኮይነ እስኺ ንኣየ ትህብኒ እሞ ኣነ ናብዚ ዝመርሐኒ እየ ለብፅሕ ወደ ካብ ከምዚስ በዓል ፊት ንፊት። ስለዚ ብናትካ ቀጥታ ዘለካ ስምዒት ሓጎስን ደስታንስ ኣይካፈል ዘሎ። ብተዘዋዋሪ ስለኮነ ዛስኺ ናሃብክኒ ንከየብፅሓ ልኽእል እኮ እየ። ክውስኸላ እየ ወይ ክቕንሰላ እየ። ዘለካ ስምዒትስ ብደንቢ ታሕቲ ወሪዶም። ንእሽተይ ግዜ ማለት ብትኽክል እኮ ኣብዚ በረኻ እኮ ብትኽክል ከድኺ እንታይ እሞ ንፈልጦ ጀነራል እዩ ነይሩ። ኣብ ሰዓት እዚ ፊት ለፊት ነዋግዕ ነርና ኢና። ይናገሩና ነይሮም፣ ነድንቖም ስለ ዝነበርና ኣሚንና ኢና ንቕበሎ ነርና። ከዚ ለተትናገሮምና እኮ ኣሚንና ካብ ምቕባል ዓዲ ንውዕሊ ግን ንእሽተይ ውርድ ኢልካ ንርአ ነገር። ከምቲ ኣብቲ በረኻ ዝነበርዎ ሲ ኣብኡ ከፍ ኢልና ንዛተ ነውግዕ ነርና። ሕዚ እውን ፀገምና ዘለና ሓጎስ ዘለና ስምዒት ፊት ለፊት ንገልፀሉ ሰዓት የለ። እስካብ ከዚ መድረኻት ይፍጠሩልና የውግዑና ኢኻ ትብል። ትኽክል። እስካብ ከዚ ማለት ሓሳብና ዝኽልክለና የለ፣ ንገልፅ ኢና ዝኽልክለና የለ። ግን የበፅሕ ዶ ኣየበፅሕ ዶ ኣብ ጥርጣር ስለ ዘለና እዚ ሓሳብና ግልፂ ንክገብረልና ብዙ ይምነ። ንህዝቢ ትግራይ ለለ ልምነየሉ ማለት ሕማቕ የለ ኣይብል ሰራዊት ካብ ሰራዊት ሕማቕ እኒኦ እዩ ፅቡቕ እኒኦ እዩ። ምኽንያቱ ኣመፃፅኣና ስለ ዝገልፆ እዩ። ማለት ኣመፃፅኣና ካብ ሌባ ነይረ ክኾን ይኽእል፣ በረኻ ወፂአ እየ፣ ሰና ስራሕ ሰብ ነይረ፣ ተምሃሪ ነይሩ፣ ብዙሕ ነገር እዩ። ከዚ ብዙሕ ባህርያታት እዚ እዩ ተጠሪፉ እኒኦ ኣብ ሰራዊት። ምንም ዓይነት ዝወሰድናዮ ትምህርቲ ስልጠና የብልና። ማለት ኣነ ፖሊስ ክኾን ከዚ ፖሊስ ናብ ፖሊስ ስራሕ ንሰርሕ ኣለና ኣይፈልጦን። ማለት ዕድል ተይኮነ ዝኾነ ገጠመኝ ነገር ክነግረክ ኣብዝና ከዚ ዘሎ ዝገጠመና ዝኾነ ሰብኣይ ሰበይቲ ተባኢሶም ይመፁ እሞ ኣጋጣሚ ከፍ ኢልና ኣብዝና ቀጠና ነርና። እዚ ፖሊስ እኒኦ እንዲ ኣብዚ ቀጠና። እዚ ፖሊስ ለ ናይና ኣካላት ነይሮም ናብ ካሊእ ጉዳይ ከይድኖም ክንቀሳቀሱ ማለት እዩ። ከፍ ኢልና ንፀንሕ ኣብኡ ሰለስተ ኮይንና እሞ ተባኢሶም መፂኦም ዓበይቲ እዮም። ሰለስተ ቆልዓ ወሊዶም እዮም። ኣይደሊ እቲ ለ ኣይደሊ እሳ ለ ኣይደሊ እዩ ግዛዕ ግን ታገሩ እዮም ናባና መፂኦም። ኣነ ንባዕለይ ዝገረም እንታይ ክፈርደሎም ከዚ ጨኒቐኒ ንባዕለይ። ስለ ይደሊ ይብሎ እሳ ለ ኣይደሊ ትብላ እንታይ እሞ ከዚ ኣነ ዝፈልጦ ተኣምር የለ። ማለት እዚ ፖሊስ ተትህሉ ብጣዕሚ ደስ ዝለና እኮ ንሕና ሒዝና ከና ንፖሊስ ምሃብ እዩ። እዚ ከዚ ስራሕ ለና ከይድካ ንፖሊስ እዩ እሱ እዩ ዝሕግዘና። ንስደት ተኮይኑ ይሰዶ ናብ ለድሊ ተኮይኑ ለ ናብ ወረዳ ግዛዕ የብፅሖ ባዕሉ ማለት እዩ። ከዚ ንሕና እዚ ግን በቃ ጨኒቐኒ እንታይ እየ ክፈርደሉ እዚ ኣይደሊ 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 በሉ ከዱ ደሞ ኣይትምፁና እስኸ ናብዚ ኸደ እስኸ ናብዚ ኸደ ኢለ እናሰሓቐ እስካብ ከዚ ማለት እዩ። እስካብ ከምዚኣት እኒአ እዩ። እና በቃ እዚ ሰራዊት እዚ ማለት እኒኦ ከምዚ ኣመፃፅኣና የድልዮ እንዲ ኣመፃፅኣና ስለለ ገና ሓደ ስለለይኮና እስካብ ሓደ እንኾንለ ማለት ኣነ ጥዑይ እየ ለይኮነ ምስቲ ጥዑይ ዝኾነ ሰብ ንኣየ ዘስተኻኽለኒ ሰብ ሃምለሎ እርግጠኛ እየ ኣብ ጎነይ። እስካብ ኣነ ልስተኻኸል፣ እስካብ ኣነ ልተስተኻኸለ፣ እቲ ሓደ ልስተኻኸለ፣ ማለት ኣብዚ ህዝብና ለሎ ኣረኣእይኡ ንእሽተይ ፍልይ ክብል ኣማይ ልረአየንስ ነገራት ስለ ዘሎ ንእሽተይ ንምስትኻል ህዝብና ወጣት ትግራይ፣ ህዝቢ ትግራይ ክነስተኻኽል ኢና። ማለት ጥፍኣት ሃም ጥፍኣትና ለሎ ኮይኑ ነስተኻኽል ኢና፣ ክንመሃሃር ኢና፣ ባዕልና ክንተሃናነፅ ኢና፣ ኢል እምነት እኒአኒ። ፅቡቕ ጌርካ ኢኻ ገሊፅካዮ። ኣብዚ ዕድመ እዚ ኮይንካ ከዓ በዓል ሓዳር፣ ኣቦ ቆልዑ፣ ኣቦ ናይ 3 ዓመትን ገለን ተጋዳላይ እሞ ከዓ ብሂወት ተሪፍካ ብጣዕሚ ዕድለኛ ኢኻ እና ዝነበረካ ተዘክሮ እውን ፅቡቕ ጌርካ ገሊፅካዮ ኢኻ። ወዚ ዩቲዩብ ቻናል ከዓ እዚ ታሪክ እዚ ወዚ ከይሓስስ ኩሉ ግዜ ተሰኒዱ ክፀንሕ ከሎ ዝመፅእ ወለዶ እቲ ዝሓለፈ ታሪክ እንትን እንዳኾነ ምእንቲ ክኸይድ ንዝገበረልና ኣስተዋፅኦ እንዳመስገና ዝነበረና ፃንሒት ብጣዕሚ እየ ዘመስግን። ኣነ እውን ብጣዕሚ እየ ዘመስግን።